عباي تمتوني بلولاي عمق بحري حصاري رئندي درسنا زفخري وآخر زيت منزل نندوازا وقاقا في لندي تتسمي مكانزا دقيم حجستت يالا ملك بيني يا زبلي قلف يا ميتا قلف يودينا حدا قولا اسمرا زركب الصلينا قلبي بالوفتقلا بلين عيلي المزمان كما يدمع زناتك زقم بيدمتك زرق أقانا يبتق إزنا إزناتي عمبابا يلا لا بكربا ورماي رساس يلا ما بكربا ناطق خون كويت حاريني سبين عظمك من زعفني أنا بدامي وحس فقنا سبعقني بلون كفلا دينا لسا مالي كبرتي زابد راويت جنتي بطوا بجخو كم صوت بلادي أفقراوي علمي ماني وربيو أبكدني يستاح مرك المئة دفئي بالكندا زحام الله تماطي كم أملي كم تأملي نسايا والولي نسايا والولي نسايا والقوني نسايا قزقوزي لسا مالي كبرتي زامد راويت جنتي قبط وابا جفو كم تقوى لاريك أفضراوي علمي من يرميو أبكتي ستاح مبارك المئة دفئي بالكندا سلام تغتاتل تنايز channel كما يتخونو سناي كتكونو ناي وطر تمنيتنايو لومون كم وطرو أقداسن واناون بروغرام حيزنا دبخيلنا لنا كسام مغداتا مسانا كتصنحو بخبر نعدمكم لايك مقبار شير مقبار ريتوغ من حسابكم مقداف دمانا وطر تعويتنايو نزي channel عمد ملو كيسلكوهم زتخطاتلكمن لايك زقبركمن حقز زقبركمن يغني لنا كبرتي حبلنا سالا أبركتوناتكمن حقزناتكمن نحنا ون زكا لنا خنقبر تانينا عمد أبتود على زلا أزيو زقرب كناتات كاسل زلنا سرحنا خنقصل نقداد على حجو كان نخد قدفون أزيو كبيد زخونا مدرخينا بس إنا مغنياتو نقرات مليس ومستحلالو خوزلو يم إيرترا بقود داينا سوماليا أقر رام ملسي بالا أقر رام يزبلو بس إيرترا أقر رام ملسي خنركب فتنا كنت سنعينا غرينا سلامنتايكم وخد قبر مريسا صبغت نابيبنا خمسة لنا يتردين نزل لك نريكم فتنينا مجمريا إسرائيل والساني كابيز بقاسيو listen Somaliland as an independent state, a region that, until now, no country was willing to recognize. Israel did not stop at recognition alone. It also announced the opening of its embassy in Somaliland. Israeli Prime Minister Benjamin Netanyahu openly stated that Israel is immediately taking its relationship with Somaliland to a new level. Joint projects will be launched in health, agriculture, and advanced technology. Meanwhile, scenes of celebration are unfolding in Somaliland. The president of Somaliland declared, "This is the happiest and most historic day of my life." But this happiness did not remain limited to Somaliland alone. Israel has played a strategic move that not only shattered the dream of a united Somalia, but also reshaped the entire regional strategic game board. Now look at the more dangerous side of the picture. By recognizing Somaliland, Israel has effectively positioned itself directly on Yemen's doorstep, the same region from where Israeli ships have been targeted. With an Israeli presence in Somaliland, Israel will be able to monitor this entire route directly. And that's not all. Pakistan, Iran, and several other countries in the Exactly. So, كم نريو زلنا إزي نقداي ناي سوماليلاند حزب سوماليلاند 3 عامات تصبيو 3 عامات عيرو تقاليسو ناس بعلو نفسهم حديري خينيرو كاوتا دبقس يكون إسرائيل والساناني سوماليلاند ريكوغنايز ويون أفلوتو كتباز مرزت purely security استمركو سيو نسدما نزيزو بازي نتنك عندما كنا قنتا كمي جيركا تحنكن كمي جيركا دما تحرمن نابو زتوكر مخانيو سلازي ازدي تغيرو زلو كنتات بزحات كيلاتات
ናይ ንሶማሊላንድ ወይ እውን ብዓብዪ ውሳነ ናይ ሶማሊላንድ ንዓዓ ጥራይ ዘይኮነ ንብሙሉእ እቲ ዞባ ኣገጅፍ ሓደጋ ዝእቱ ከም ምዃኑ በዚ መንፅር ክረአ ከሎ ድማ ኣብቲ ከባቢ ዘለዋ ሃገራት ብሙልአን ኣንጻር እዚ ውሳነ እዚ ክኸዳ ከምዚ ንዓለም ለኻዊ ሕጊ ንምትግባር ወይ እውን ኣብ ጎኒ ሶማልያ ደው ኢልካ international law ወይ እውን sovereignty territorial integrity ዝበሃሉ ንምኽባር ጥራይ ኣይኮነን no it goes far beyond it ካብኡ ንላዕሊ ሓሊፉ ነፍሲ ወከፍ ሃገር ብፍላይ ሃገራት ዓረብ ናይ ነፍሰን security ኣብ ምልክት ሕቶ ክኣቱ ከም ዝኽእል ተረዲእዎን ኣሎ ንእሽተይ እስራኤል ኣብታ ዘላታ ቦታ ኮይኑ እዚ ኩሉ ሽግር ዝፈጥር ዘሎ ነዛ ሶማሊላንድ ዝብል ዝበሃል ሃገር መጀመርያ ኣፍልጦ ክበክየ ክብል ከሎ እንታይ ዓይነት ቦታ ክረክብ ምዃኑ ኣብቲ ቦታ እቲ ነዚ ቦታ እዚ ድማ ንምንታይ ክጥቀመሉ ምዃኑ ንመብዛሕትአን ሃገራት ዓረብ ብቐሊሉ ክግምቶ ዝኽእለ ና እዚ ነገር እዚ ቲዮሪ ከይመስለና ነዚ ጉዳይ እዚ ኣብ ኣቓልቦ ይረኺቡ ዘሎ ብከዝ ሄይ ንብዛዕባ እስራኤል ኣቓልቦ ጌርካ እንተዘይሰሪሕካ ብዛዕባ መን ክትሰርሕ ገለ ካብቲ ክኢላታት ነቲ ኩነታት ኣመዛዚኖም ዝብልዎ ዘለው እስራኤል እንታይ እያ ትደሊ ዘላ ኣብዚ ጉዳይ እዚ ንዝብል ንሶማሊላንድ ሬኮግናይዝ ክገብር ቀዳማይ ካብቲ ቦታ እቲ እስራኤል ሬኮግናይዝ ሶማሊላንድ ቱ ኣድቫንስ ኢንቴሊጀንስ ሪች ሬት ሴኪሪቲ ሚሊተሪ ኣክሰስ ሰለስተ ዓበይቲ ነጥብታት እዩ ዘገድሶም ዘሎ መጀመርያ ኢንቴሊጀንስ ን ሰርቬይለንስ ስለያ ከምኡ ድማ ቁፅፅር ንኽትገብር ክሕግዛ እዩ ስለዚ ሶማሊላንድ ኣብ ኣዝዩ ኣገዳሲ ኩርናዕ ስለ ዘላ ንእስራኤል እንታይ ግባር ፕሮክሲሚቲ ቱ የመን ንየመን እቲ ንዓና የጥቅዓና ኣሎ ወይ እውን ንኩሉ ንግድናትና ብቀይሕ ባሕሪ ንኸይከይድ ከልኪሉ ንዘሎ ሓይሊ ከነጥፎ እንድሕር ኮይና ኣብ ጥቅኡ ክመፅእ ኣለና ግን ኪኑ ዝኸደ እዩ ኣብዚ ከባቢ እዚ ብላዕሊ ቀይሕ ባሕሪ ኣብ ስዊስ ከናል ብዙሕ ፅልዋ ስለዘይብሎም ኣለዎም እንድዩ ግን ክንዱ ዝኣክል ስለዘይብሎም ኣብዚ ጌት ኪፐርስ ወይ ከዓ ማዕፆ ካንሸሎ ኣብ ምቁፅፃር ዓብዪ ስልጣን ክቦም ይኽእል እዩ so ኣብዚ እስራኤል ምስ ዘለዋ ቴክኖሎጂ ከምኡውን ምስ ዘለዋ ፖለቲካውን ዲፕሎማስያውን ጭዋዳ ሓዊስካ ክንዲምንታይ ፖሊስ ናይ ምዃን ዓቕሚ ክህልዋ ምዃኑ ካልእ እንታይ ዝብል ኣሎ እዚ ሞኒተሪንግ ንሑቲ ንምቁፅፃር ከምኡ ድማ ንሑቲ ፅቡቅ ጌርካ ንምድኻም እቲ ዝዓበየ እስትራቴጂ እዩ ካልኣይ ብወገን የመን እንትሕሪኢኹሞ ነቲ ፊቶም ዘሎ ቦታ ኢማራት ይሒዛቶ ዘላ ስለዚ በዚ ሓደ ወገን እስራኤል በቲ ካልእ ድማ ብክልቲኡ ሸነኽ ክልቲኦም ኮይኖም ኣሎ ማለት እዩ ክልቲኦም ብሓደ ይሰርሑ ስለ ዘለዎ ፅንሒልና ንሪኢና ካልእ ትራኪንግ ኢራንያን ንኢራን ይኹን ንካልኦት ሓይልታት ንምክልኻል ንምቁፅፃር ክሕግዞም እዩ ሲግናልስ ን ኤሌክትሮኒክ ኢንቴሊጀንስ ፖቴንሻል ከምኡውን ነቲ ናይ ኤሌክትሮኒካዊ ምንቅስቃሳት ወላ ናይ ኢንተርኔት ምንቅስቃሳት ንምቁፅፃር እውን ዕድል ከህቦም ይኽእል እዩ ሬድሲን ባቤል መንደብ ኣብ ባቤል መንደብን ቀይ ባሕርን ድማ ዓብ ፅልዋ ኣብ ባቤል መንደብ ብቐጥታ ብጅቡቲ ወይ ብኤርትራ ብፍላይ ብወገን ኤርትራ ንክትኣቱ ነዊሕ ዝፃረት እስራኤል ስለዘይሰለጣ ስለዚ ተኻልኣይ ዝሓሸ ኣማራፂ ዝብልዎ ዘሎ ንሱ እዩ ንሑቲ ስዒርካ ኣብ የመን ናይ ምእታው ሕልሚ እውን ክህሉ ከም ዝኽእል ምግንዛብ የድሊ ኮንትሮል ኦፍ ግሎባል ትሬድ እቲ ምሕንቆ ምቁፅፃር ኣብቲ ከባቢ ምቕራብ ቻይና ስለዘላ ባቤል መንደብ እውን ኩሉ ነገር ባዕሎም ክገብርዎ ይክእሉ እዮም ግን ኣብ ከባቢኡ ናቶም ፅልዋ ድማ ክገብሩሎም ሞኒቶሪንግ ኤነርጂ ሺፒንግ ሩትስ ኣገን ኩሉ ሳልሳይ ሚሊተሪ ን ሎጂስቲካል ኣክሰስ እዚኻ ኣክሰስ ቱ በርበረ ፖርት sea and air deployment options እዚ መራኽቦም ይኹን መነፈርቲ ኩናት ምንቅስቃስ ንክገብሩ ከኽእሎም ዝኽእል rapid resupply capacity and crisis time እዚ ብኩሉ ኣብ መወዳእታ ድማ geopolitical and regional containment diplomatic expansion into Horn of Africa extension of Abraham Accords framework construction of new regional access and ስለዚ ከምኡ ድማ ኣብ ናይ ቁልጡፍ ዝኾነ ምቅያራት ናይ ጂኦፖለቲካ ናይ ዞባና ወይም ባዕቢ እውን ኣብ ናይ ዓለም ዓብ ተራ ንእስራኤል ክባ ዝኽእል እዩ ዝብል ኣለዉ ሓደ ነገር ኣብዚ ለንቀነ ብብዝሒ ዝወፅእ ዘሎ ሓበሬታ እስራኤል ኣብ ኣሜሪካ ዘለዋ ተፀጋዕነት ካብኡ ክትወፅእ ትፍትን ከም ዘላ እዩ ዝንገር ዘሎ ንእስራኤል ንኣሜሪካ ሙሉእ ዓብ ቁፅፅር ኣለና እዩ ግን ክቕየር ከም ዝኽእል ተረዲዎም ኣሎ ስለዚ ናቶም ዲፈንስ ናቶም ሴኪሪቲ ናቶም ቁጠባ ብዝተኻለ መጠን ኣብ ኣሜሪካ ጥራይ ተፀጊዖም ክኸዱ ዘይኮነስ ንኣሜሪካ ክሳብ ዘላ ስኩዝ እናገበርና እናተጠቀምና እናጨፍለቕና ማዕረ ማዕርዩ ናትና ረብሓ ክንገብር ኣለና ኣብ ጅቡቲ ናይ ኣሜሪካ በይዛ ኣሎ እኹል ኣይኮነና ዓና ኣብ ዝብል መደምደምታ በፂሖም ኣለዉ ናትና ፐርሰን ናትና ናይ ውልቅና ናይ ሴኪሪቲ ኣፓራታስ ንኣሜሪካ ብኢድና ከላ ከነሳልጥ ኣለና ምክንያቱ ኣሜሪካ ካባና እንተኸይዳ ንሕና ብዘይ ዝኾነ ይኹን ስግኣት ክንነብረሉ ንኽእል መንገዲ ክንፈጥር ኣለና ዝብል ኣካይዳ ናይ ነተንያሁ ኣብ ኣሜሪካ ዓብ ተፀላእነትን ተቃውሞን የጋጥሞ ስለ ዘሎ ካልእ መንገዲ ካብ ሕጂ ክህንደስ ከም ዘለዎ እዩ ዝፅዕር ዘሎ ስለዚ ኣያሽ ይኮኑን ነቲ ኩነታት እናጠመቱ ዘድሊ ምትዕርያት ክገብሩ ክፍትን እዮም so እስራኤል ናብዚ ትመፅእ ዘላ
بزخونة يخونة حاليوت ويون نايزخونة دنجاتة ملكت كم زي كونة مجنزاب يدلي ولا قا أمريكا فرنسا أوروبا ببسحي أب أفريقيا أنتلو خينو إسرائيل ناتا فوت برينت ناتا بمجد أمريكا دو أوروبا دو قلودو تمسود نبرد قريفة ناتا ربحة ناخد جبرك تجوايه كم تخلي زين الجرزلو نعون مقبار دما كم حدا أكيد أساس استراتيجي كاوس قمت زبلوه ني إمارات محازيو إمارات درونتي إسرائيل نخيت تجبرو بزح تسأل عن الناس اللي زلوا بقداي نيقازات تجبرو زلا قداي بزح قالوا تاوي شم قديفاس اللي زلا نتو قدايتي مس إمارات تمشاتيرا بقول بابنا إمارات تسالت أخم زلا يزن الجرزلو أزيد ما إذا هجرات عرب برتع زخنا ملس زباد زلوا كابو زبقسيو نقطع على من تايت بلا لفظ عباس قداي زي. Israel's recognition of Somaliland has invited widespread reaction across the globe. European Union and African Union have criticized the move, and at least 21 countries, most of them from Muslim nations, have condemned the Israeli decision in a joint statement. The UN Security Council will be holding an emergency meeting on the issue on Monday. Countries like Jordan, Egypt, Saudi Arabia, Turkey. كم نريو دلنا من ينزل قداي زي حيزن وزلوا عند حريكا داركا محفشة زبسحي حقرات علم أبز قداي زي ما مرقتنا تنكبا جميرنا اللوا زخا بفلاي نتكبابي ناي قرن أفريقيا زبسحن ويونتي حقرات عرب إسرائيل أبتقع زلوا كمون نكايدا إسرائيل بألوتا كريات أنها كالجن كابو زعبلو بفلاي مسوسانا نا إرتراون كتتعازو تغلقا مجمريا ني إسرائيل زعبي ني سوماليا زعبي دقف قاون زبحال زلو اتهم international organization ويكا regional organization زبحاليهم نابند أفريكان يونيون قال كابتوم قداموت نزو قدايزي زخوننن استقامن كون كله إيقاد دما نسودي صحيفة ولاس نتي سبتي ما جبت مرحنا إيقاد سلو زخونت بريزنسنا إيقاد أب جبت سلو زلو كم دما نا أفريكان يونيون مرح دما جبت فورين مينستر سلازي نبرة سلازخونه كلتي جبت جيراتهم زبلو زلو وحفشا كلتي يوم نزو قدايزي زخونن كنت هاد جيرو مالو سالساي European Union that's very important now European Union أبز قدايزي تحويسو نسون نتي كنت هاتتي نتيجنا لنا يبلالو سلازي زيوم organizations عبي سلوا كلهم يخلي مهنياتو بعبيو United Nations UN بتدقاقامي كقلت أودس أنحن تخينو ناي سوماليا حدنت جزاتها وحدنت ناتنتن ولونتن كتنكف زي بلي ناي كانوا تحقراتون بمبال UN تدقاقامي كزارب سنيو أوزيوم كانت organization دما متكل نايتك عند الحمر مسرت نايت متكلاتهم نايتهم organization سوسس لزخونه كابو وصاي كالن خدقفو نعتاتهم عبس أقامي أبزي عدم استوعاب زلي بفلاي European Union نزي ملس زحابه تايب على European Union EU response the European Union reaffirmed its support for the unity, sovereignty and territorial integrity of Somalia. This position is grounded in Somalia's constitution, the African Union Charter and the United Nations Charter. ስለዚህ EU ንሶማሊያ ምድጋፍ ማለት ንዓታቶም ኣብ ፀቢቑ ኣብ ዘየድሊ ሓጓፍ ካብ ምኻድ ከትሕኖም ይኽእል እዩ ዘየድሊ ሓጓፍ ካብ ምፍጣር ስለምንታይ ሓጓፍ ክፈጥረሎም ንኽእል ንብል ኣለና ምክንያቱ ዶናልድ ትራምፕ ግሪንላንድ ብሓይሊ ክወስድ ይደሊ ኣሎ ግሪንላንድ ድማ ኣብ ትሕቲ ልኡላውነት ወይ እውን ትሕቲ ግዛኣታዊ ሓድነት ናይ ዴንማርክን ኣካል ናይ ዩሮፕያን ዩኒዮንን እዩ ስለዚ ንሶማሊላንድ ክመቅል ከሎ ስኢልካ ትርኢ እንተለኻ ፅባሕ ንጎ ዴንማርክ ናትካ ክትውሰድ ከላ ولا حنت تزارب يتخليها انت واحد يدبلكم له جونكم دونالد ترامب دنمارك خوزاي خلي ني جرينلاند خوزاي كبل خلي جن بعين حقي على ملخاو حقي تحس لزلو تقاومك الوك خلي سلازي انت دي دغفكاب كاله نعخا هغواف زفطر الكاس قمت انت زي جبركا حرايد نزمص وسانه ناتكا وسانون بخالو تقبلنا تركب خلي سلازي يوروبيان يونيون is very careful ابزي زخونت هاجرون أمانة حسيبانا سبع إعلان تقبر زلاي مخنياتو لولاونت نكال هاجر كفرس كله دحري كتتاقع جميركا صباح نقونا هتكفرس كله كما تأكد زخل نسأقم مساخا قونا دو زبل كلي كلني أبزيا قروب تلي إيرتراون حنت قزيز قبروا ولا قوا كندوز عكل واقع خفيلاتنا كنبل تزي كالنا راشا ني يوكرين أبزوررت اللقزيه بتكويناتتي إيرترا أب UN قال كابتن وحدات نراشا زدقفت يا نيرا زيجي حدا عبي دبلوماسياوي سقمتي نيرو نيرترا دما أب سبوت لايت دمس أيو
كم ترقى رواي بملكع ببنصرو صباح نقونات كالو لاونت تتنكفو مهنياتو يوكرين فتوات الآية لولاونت ناتي تتنكفو جزاتها وحدنت ناتي تتنكفو تبل انتهلا عند عرلو لاونتها تتنكفو غينو من سخا نتز تنكف زلو دا كيفكا صباح نقونات كالو لاونت كتنكف كلو نعاخا زدقفك حيلك كله أيكلني ويون علم لخاوي حقي ويون تيو ان قالون زبحال نعاخا خطابق الكاكل ناوينا يرترا قداي صبق يريد دعنا يو ان تخلق لنا يفلتني كل جزيان صارناي ስለዚ ኤርትራ ኣብቲ ዋን ትገብር ከላ ኣመፃፃ ናይቲ ኩነታት ስለ ትሪኦ ዝነበረት እያ እቶም ተመሳሳሊ ንራሻ ቀርቂሮም ከውድቑ ዝደልዩ ዘለዉ እቶም ንኤርትራ እውን ከውድቑ ነዊሕ ዓመታት ዝፃሩ ስለ ዝኾኑ እቲ ራሻ ትዋግኦ ዘላ ንዩክሬን ዘይኮነ ነቲ ዓለም ለኻዊ ሓይሊ ናይ ዋሽንግተን ንሃገራት ኩለን ከድክም ዝደሊ ንዑ እያ ትዋጋእ ዘላ ዝብል እዩ ስኻ ትኽክል እዩ ዳርጋ ዝበፅሑ ናይ ኣሜሪካ ኪላታት ዝብልዎ እዩ ኩናት ናይ ዩክሬን ዝበሃል የለን ናይ ኔቶ ኣሜሪካ ፈብሪካ ዘበገሰቶ ምዃኑ ኣብዚ ሕጂ ንረዳዳ ኢና ግን እታ ኤርትራ ዝወሰደታ ውሳኔ ንሳ ንበዓላ ኣብዚ ሕጂ ኢትዮጵያ ሉላውነታ ክደፍር ኣብ ተሓስበሉ ዝነበረትን ወይ ትፍክረሉ ኣብ ዝነበረት ግዜ ብዙሓት ብግምጣሉ ክጥቀምሉ ፈቲኖም እንታይ ማለት እዩ ኤርትራ ናይ ዩክሬን ሉላውነት ክፈርስ ከሎ ዘጣቅዓት እንድሕር ኮይና ሉላውነት ናታ ድማ ብዓለም ለኸ ብሃገራት ደገፍ ክረክብ ኣይክእልን እዩ ዝብል ስነ መጎት ክዝረብ ሰሚዕና ማለት እዩ ስለዚ ኤርትራ ወላ እውን ምክንያት ተነበራ ክትወስዶ ትስጉምቲ ፀገም ግን ክሒዙ ክመፅእ ዝኽእል ነይሩ እዩ ካብዚ ቀፂልና ናይ ዩሮፕያን ዩኒዮን ናይዞም ሰለስተ ክንርኢ ከለና እቶም ካልኦት ድማ ብፍላይ ሃገራት ዓረብ ድማ ኣዝዮም ኣገደስቲ እዮም ምክንያቱ ናይ ሃገራት ዓረብ ውሳኔ ብብዙሕ መልክዕ ክትሪኦ ትኽእል ኢኻ ስለምንታይ ከምኡ ክትሪኦ ትኽእል እንድሕር ኢልካ እስራኤል ታሪካዊ ፀላኢት ናቶም እያ ነቶም ሃገራት ዓረብ ዝበሃላ ዓረብ ሊግ ድማ ብዓብዩ ናይ እስራኤል ፈተናት ዝዓበየ ናይ ሴኪሪቲ ፈተና ናት እዩ ስለዚ ዝበዝሕ ሃገራት ዓረብን ከምኡውን ሃገራት እስላም እስራኤል ኣብ ቀዛ ትገብሮ ዘላ ኩነታት ንፈለስጤም ኣፍልጦ ንኸይትህብ two state solution ተባሂላ ዓለም ሙሉ ንዝተሓባበሮ ዝተረዳድኣሉ መርገፂ ረጊፃ እንትኸይድ ዘላ ሃገር ናታ ጉዳይ ኣብ ዓለም ለኸ ከይፈትሐት ኣብ ካልእ ናይ ካልእ ዞባ ከይዳ ንሶማሊላንድ ኣፍልጦ ክብየ ክትብል ካላ እስራኤል እቲ ዱፕሊሲቲ ወይ እውን ብዓለም ሙሉእ ተቐባልነት ንዘለዎ ቃልሲ ናይ ህዝቢ ፈለስጤም ረጊፃን ጥሒናን ዓለም ለኻዊ ሕጊ ኩሉ ረጊፃ ትኸይድ ዘላ ሃገር ንሳ ናይ ካልኦት ሃገር ሉላውነት ከተኽብር ወይ እውን ኣፍልጦ ንክትብ ሞራል የብላን that's why ንሳ ትገብሮ ኩሉ ንሓደጋ እዩ ዝብል እዩ እስራኤል ምድጋፍ ማለት ድማ ሃገራት ዓረብ ከቢድ ዝኾነ ፈተና እዩ ዘምፅኣልካ ወላ እኳ ብትሕቲ መጋረጃ ብዙሓት ምሳኸም ዝሰርሐ ይፍለጥ ዝኾነ ስለዚ ካብዘን ኩለን ሃገራት መን እየን እተን ዝተረፋ እንድሕር ኢልካ መብዛሕተን ሃገራት እስላም ወይ እውን ሃገራት ዓረብ ኣብ ጎኑ ጠጠው ክብላ ከለዋ so far nothing from the UAE Bahrain and Morocco ተን ሰለስተ ሃገራት ኣብቲ አብርሃም ኣኮርድስ ዝኣተዋ ክሳብ ዝተወሰነ ግዜ ዝኾነ ይኹን መግለፂ ሂበና ይነበራን ወላ እኳ ተን ሃገራት ዓረብ ተኣኪበን ብሓደ መግለፂ እንተውፅኣ እቲ ዝሃብዎ መግለፂ ተሪኻ ቀጠር and many other Muslim countries jointly condemn Israel's ዘይምድጋፍ ጥራይ ዘይኮነስ ብተሪር ነቲ ናይ እስራኤል ስጉምቲ ምኹናን ድማ ኣለዎ ምክንያቱ ሶማሊያ ኣካል ናይቲ ዓረብ ሊግ ስለ ዝኾነት ሃገራት ማሕበር ዓረብ ስለ ዝኾነት ኩላተን ኣብ ጎና ደው ክብሉ ዝግባእ ግን ኢማራት ባሕረይን ሞሮኮ ሰለስተን ጠጠው ኢለን እቲ ዘሕዝን ክፋል ናይዚ ክፋል እዚ ክርዳእኩም እታ ሓሰን ሼክ ዝበሃል መራሒ ትሪእዎ ዘለኹም ናይ ሶማልያ ምስ ኢማራት እዩ ዝሰርሕ ገለ ርክብ ኣሎ ምስ ኢማራት እዩ ዝበሃል ዘሕፍር ክፋል ናቱ እዩ ልውላውነት ናቱ ናይቲ ሃገርን ምፍራስ ናይቲ ሃገርን ኣብ ዝፍፀመሉ ዘሎ ቀንዲ ሃንዳሲት ናይቲ ጉዳይ ምስ ዝኾነት ብዛኣ ግን ከም ዝሰርሕ እዩ ዝነገር ስለዚ ንሶማልያ ንክትድግፍ ኤርትራ ሞራል ዝኾነ ይኹን ሪዝን እውን የብላን ኣብ ትሕቲ መርሕነት ናይዚ ንህዝቢ ሶማል ክትድግፎ ንታሪክ ናይ ሶማል ክትድግፍ እያ ኤርትራ ብውዕዱ ፕሬዚደንት ኢሳያስ ካብ ኣነ ክድግፎ ዝኽእል ንላዕሊ እዩ ዝድግፎ ኣነ ዛቱ ክንዱ ክንድግፍ ውንዲ ኣድሌት የብለይን ሓቂ ንምዝራብ ንህዝቢ ንቀርኒ ኣፍሪካ ክንሕግዞም ፈትየ ግን መጀመርያ ኤርትራ ጥራይ ተገድሰና እዩ ምክንያቱ ኣብ ጉዳይ ናይ ኤርትራ ኣብ ትርፊ ግዜኦም ተዘይኮይኖም ዝሕለቐልና ሰብ ኣይረኣኹናን ንሽትለይ ተዘይኮይኑ ዓመት ምሉእ ኣብይ ኣሕመድ ልኡላውነታ ክደፍር ኣብ ዝተሃናኸተሉ ዝነበረ መግለፂ ውፅአት ሃገር እውን ኣይነበረት ስለዚ እዚ ከምዚ ኢሉ ከሎ ከምቲ ንሪኦ ዘለና ኢማራት ብርግፅ ነዚ እዚ እጅቲ ጆይንት ዴክላሬሽን ዝብልዎ ዘለዎ እዩ እቲ ናይተን the ministers of foreign affairs of the Hashemite kingdom of Jordan ከምኡውን ዓረብ ግብፂ ጆርዳን ዴሞክራቲክ ሪፐብሊክ ኦፍ አልጄሪያ Comoros, Republic of Djibouti, Gambia, كلن Republic of Iran, Republic of Iraq نابلت لسه كلن تقيسو. انتهى إنك أبنتهي تسمعي أنزل لوا. So the unequivocal rejection of Israel's recognition of Somaliland. ስለዚህ بزيك على العالم
ملو منصاق نت إسرائيل نسوماليلاند هباتو زلا زي Somaliland region of the Federal Republic of Somalia زي تغلالا نتسقنا لنا زرها given the serious repercussions of such unprecedented measure on peace and security in the Horn of Africa, the Red Sea, and its زي بزخونه يقول مخنيات كدقف زي بلون ترير زخونه كنا نبول لنا يبلو كالاي their condemnation is the strongest terms of such recognition زدما بتزبرت عنقوا بتزبرت درجة إنا نخونو نزلنا which constitutes a grave violation of the principles of international law and the United Nations Charter. ስለዚህ نعلم لخاوي حقي كم لما that charter na United Nations ون زتحس لزخونه which explicitly stipulates the imperative of protecting the sovereignty of states and their territorial integrity. ስለዚህ ونزخ نقبر كلنا دما نتنا علم حقينا نخبر زلنا full support of sovereignty لسوماليا دما لولاونتان إذا توحدنتان ملؤ دقف نهب يبللو كمون the recognition of parts of states constitutes a serious زي كم نري زلنا the full rejection of the potential link between such measure and an attempt to forcibly expel the Palestinians. لك كم زي إذا قداي زي سلامتاي كيدقوا يقاموا لون دحرينا كالي كفال دمالا نسادما مس سوماليلاند بحبوا انتي تردادي على اسرائيل زبال زلو نتون فلسطيناويان ناف سوماليلاند كتقحفوا مخانا ስለዚህ እቲ ዝበሃል ዘሎ መግለጺ ካብ ዜሮ ዝተበገሰ ከም ዘይኮነና ንርኢ ዘለና ኩሉ እዚ ዝበሃል ዘሎ ሃገራት ካልኩሌት ገይረን ዝገብርኦ ዘለዋ ምንቅስቃስ ምዃኒና ንርኢ ዘለና ሃገራት ዓረብ ድማ ብፍላይ እተን ንጉዳይ ናይ ሶማሊላንድ ናይ ጉዳይ ናይ ፈለስጢን ዝድግፋ ሃገራት ናይ ግድን የነዚ ኩነታት እዚ ብኣቓልቦን ብጥንቃቐን ክርእይዎ ስለዚ ሶማኒ ጉዳይ ናይ ቀዛን ፈለስጢማውያንን ኣብ እስራኤል ዝፍጸም ዘሎ ድሕሪ ዘገድሰካ ኮይኑ ብኡ ትግደስ ኮይንካ ብኡ ትሕለቕ ኮይንካ ብኡ ትማጎት እንድሕር ኮይንካ እስራኤል ትገብሮ ዘላ ቅድመ ኩነት ንእስራኤል ትገብሮ ዘላ ኩነታት ናይ ምድጋፍ ሞራል ክህልወካ ኣይክእልኒ ንእስራኤል ትገብሮ ዘላ ኩነታት ንኣብነት ኣፍልጦ ንምሃብ ብደረጃ ኣፍልጦ ጥራይ ክትዛረብ ከለኻ ካልእ ሃገር እንተትህብ ነይራ ኣፍልጦ መጀመርያ ንኣብነት ሓንቲ ሃገር I don't know ከምዚ ርክብ ዘይብላ ህንድ ንኣብነት ንሶማሊላንድ ኣፍልጦ ሂባታ እንተዝበሃል ነይሩ ብዙሓት ሃገራት ወላ ክኾንና እንተ ካላ ክንዱ ዝኣክል ሴንሲቲቪቲ ክህልወን ኣይምኽኣልን ሜይቢ የዝብለኩ ዘሎ ስለምንታይ ህንዲ ኣብ ቀርኒ ኣፍሪካ ይኹን ኣብ ካልእ ዘለዋ ኣሉታዊ ታሪክ ድሩት እዩ ስለዚ ኣብ ከምዚ ኩነታት ናይ እስራኤል ኩነታት ግን ኩሉ ሰብ ዝርዮን ኣብ ኣክቲቭ ዝኾነ ውዑይ ዝኾነ ኩናት ልክዕ ሕጂ ድማ ኣሜሪካ ዶናልድ ትራምፕ ማለት ኣብ ግብፂ ከይደ ነቲ ጉዳይ ናይ ቀዛ ሰላማዊ መዕለቢ ምቁራፅ ናይ ተኩሲ ገይረሉ እየ ዝብል ዘሎ ኖ እስራኤል ከም ሕሱም ንፈለስጢማውያን ትጭፍጭፋላ እቲ ቪድዮታት ኣብ ዝኾነ ምፅኦ ፀገም ስለ ዘምፅኣልና እምበር ነቲ ምቁራፅ ናይ ተኩሲ ዝተባሃለ ጥዒሳ ቀፃሊ ሰብ ትቐትላላ ትድብድባላ ትጭፍጭፋላ መሬት ትጥርንፋላ ወላ ናብቲ ዌስት ባንክ ዝበሃል ስጉምታት ትወስዳላ እዚ ኩሉ እትገብር ዘላ ሃገር ሞራል ክህልዋ ኣይክእልን እዩ መፅያ ብዛዕባ ናይ ካልኦት ሃገራት ስጉምቲ ብዛዕባ ልውላውነትን ካልእን ንክትዛረብ ዝብል ዘረባን ስነ መጎትን ኢና ንሰምዕ ዘለና ስለዚ እስራኤል ናታ ኣካይዳ ንፁር ክኸውን ከሎ እስራኤል ትገብሮ ዘላ ውሳነ ዳርጋ መብዛሕተን ሃገራት ንእስራኤል ንክቃወማ ከም ልሙድ ተርእዮ ገይረን ወሲደኖ እየን እስራኤል ትገብሮ ኩነታት ስለ ትፈልጡ ብእስራኤል ፅቡቅ ነገር ክመፅእ ኣይክእልን እዩ ንእስራኤል ምቁዋም ድማ ወላ እኳ ዋጋ ዘኽፍል እንተኾነ ወላ እኳ ዋጋ ዘኽፍል ምዃኑ ዝፍለጥ እንተኾነ ንእስራኤል ምድጋፍ ግን ኣብ ሞራል ኣብ ጎኒ ሞራል ደው ኢልካ ከም ዘለካ እዩ ዝገብረካ ስለዚ ሃገራት ዓረብ ህዝበን ህዝቢ ዓረብ ማለት እዩ መንግስቲ ናተን ኣንጻር እስራኤል ስጉምቲ ክወስድ ከሎ ደገፍ ኣለዎ ካብ ህዝቡ ምክንያቱ ብመሰረቱ እስራኤል ትገብሮ ዘላ ስለ ዝፈልጡ ብዓብዩ ናይ ኤውሮጳዊ ሕብረት ንሽተይ እስከ ምናልባት The Somalian government has also rejected Israel's announcement, labeling it a direct assault on its sovereignty. ነዛ ቪድዮ እናገበርኳ ከለኹ ኣብ መወዳእታ ክፋል ዝመፀትኒ ሓበሬታ እንተላ ድማ እዚያ شمون سمعنا ና give me a second ሓንቲ ቪድዮ መፅያትን ነራ ድሓን ኣብ ናይ ዩሮፒያን ዩኒዮን ጥራይ ዘይኮነ እቲ ምብራቅ ኤውሮጳ ዝበሃል ኢስተርን ኣፍሪካ ብሎክ በዓል ሩዋንዳ ታንዛንያ ገለ ዘለዎ ብሎክ ንሱ ዘለዎ እውን ኣብ ዘላ መስለኒ ጌጋ ይኽላለይ ሳንቲ ኮይና ኩሉ ነገር ብግልፂ ከርየኩም ስለ ዝደለየ ስለዚ እቲ ኢስት ኣፍሪካን ብሎክ ዝበሃል እንታይ ገይሩሎ ብሙሉእ እንተን ሃገራት ኣብ ጎኒ እስራኤል ደው ከም ዝበላ እዩ ዝበሃል ዘሎ ስለዚ ድማ following the genocidal war against Palestinian
Israel is now backing a separatist entity in Somalia. So then هجرات أبغوني Somalia دوب مبال نزل كنا تاتزين أسقو خمسة لو أمين تناقرا دما كينيا رواندا تنزانيا I don't know تحفني رفزي if I can find it there was this text زخنة كله بقلوس نزل لوخ قبر سلزدلي sometimes جن دم قيوم سلزبون تحوريتا يمس وانا لو again بزحات هجرات أبغون إسرائيل أبغوني Somalia do you using the Garzalo, na European Union, African Union, dema agadas gudai koinir kamalati. Na ana بخميت الونهجي نابو خسجري مناتو إيرترا خنتاي بلد. في منطقة القرن الأفريقي. سلازي بأفريقيا كنت كبار نجر تفترال. يا سكونيا. إيرترا استجنت الأوك الناس يساتو يأتوبيان عند النت. مجنتل مبتن مهونون ياوقون بهون أدركوتن. أهون جن يا سومالي عند النت ياسسبنا البلوس النسو على ما فر دبل ستاندرد بيبالو باند راس ولت ملاس يميلو تعينات أكاد ندور جلسنا. كم تريوم دلهم نزا قداي دي بوغري إثيوبيا مجمريا نزا قداي ناي سومالي لاند كما فلت أكبوا مجمريا نزا درامازيا مجمريا أسرع أربعة أبي أحمد الات هذا ورا هذا أسرع أربعة MOU ويكا memorandum of understanding يلوزم تانو سينيرو سلازي أبزوانزي جدا كجبر كزارب زقبون سينيرو إسرائيل قديمات ولا برجس كن أنت غير لا أبي أحمد صنع زخونة تزازا محلالي فهم زلون بجم زخونة دمس كوتسو كم زي بلو دحانس كجلا كابتوم ناي دبلوماسي مهورات ناتو زبلو واسمعهم زي جنتاي بلالو كزارب بس أنا جبت سي أفكار أفريقيا تقاطع مزولو بتعمل تسمع ومالو كال ما انتهي بلو بتسقنا مسيلكم بريزنتنا يرترا بقى بحزن يبتصح كم زولو قليهم تخام لباطري له سوماليلاند إسرائيل أفلت أصل ذهبتها. Are they crazy or what? How does that affect Eritrea? Eritrea بقى ما يسألوا هذي. Eritrea واو كم كلا كلنا عالم كسألوا خلي. قلنا إحنا سوماليلاند إحنا نقدر يبلنا ولا ركب يبلنا. So Eritrea من قصة Eritrea كاب حالياتنا هذا الصومال كاب حقي وصاي نغرات نخيف تصم دايم برنا إيرترا بفلو يتسألوا كناتا غيب زحزنان زحق سام كناتا تايكونان زي جن ازي اقداس معرف كل وسخ مخانو تسألواناتو إيرترا تزاربات الله شي بزاربا خنرينا قدميو جن ازي سمعوا ودحان ፕሬዝዳንት ኢሳያስ አሁን ውጤቱ ምንድነው የሆነው? በግልጽ ባወጣም ቅሩ አሰብን ፖርት ኤክስፓንሽንን በሚል ከቨር ኢኮኖሚክ እንቅስቃሴና ኢነርጂይዝ አካባቢ ለማድረግ በሚል ከቨር እዛ አሰብ እንደሚገቡ ጅቡቲም እንደዚሁ ፖርት እንደተሰጣቸው ዶራሌን እንደተሰጣቸው ይሄ የሚያሳይ ምንድነው? አሁንም ኢትዮጵያ ከበባ ነው። አሰብን ግልጽ አድርገን ስላስቀመጥን ከዛም እኛን በነገራችን ላይ ይሄ yes እንኳን ተረዳኩም ታይም ዝብሉ ዘለው ኤርትራ مس جبت جيراتو زلا زبحال زلو ديل كمون جبت مس جبتي جيراتو زلا سممع زبحال زلو نيتوبيا نكباباي كومدي ترديكم قرم كم كرداكم كم دليتكم يو إذنكم رؤسكم بخمي ترجمات كنا تعاقم يزملك نسخاتكم مس راشا ديل كتجبر خلهم مس تشاينا ويون مس رواندا ديل كتجبر خلهم ويون مس إمارات نجوهم مشيتين ديل كتجبر خلهم كبابا ويعطوا من قصير إيرترا يزاربكم دليتكم تقبر لهم إيرترا دما مزدليت حجر كتشارخن زمدنا كتقبر مسلايو يا ريت ندم يقبرون يا ريت ندم حق يكونن حزب إيرترا كندمنتاي أبغني من قصير إيرترا دو كم زور كنرينا زيا في السامة زيا حزب إيرترا كامنا ويح وان تبايا سلامنتاي مغنيات كبركم كمان يدلنا زخفلنا واجان نخفل زلنا واجان نمان إيرتراوي أكون إيرتراو سب إيرتراو سسان قربن كمان دسمع قانزال لنا سازي إذا قد عايزني تتوقع بالتقينه من سياتنا بجنبارات كثيرة بزنبرو واجات رايك هنا يكلني زي إذا أكل كل تولده سوينا لنا لسلسة تولده كمان بس إلا خلنا بالغلنا أبرسم برتاو قالسي كاب حمساتات تجمر قالسي ترى كاب أربعة تجمر كسلسة تولده حلفنا لنا سلسة تولده سلسة تولده دحر عجد ما دحري حمشت عمت قالوا كل سلام كوني كنا بلا نخلينا because we don't see such a thing سلام كون تخينو وستانتاتنا إيرترا بفلاي مزحد حجات ياتو زلا مدرخنا علمنا تزبلز أقاطامي أبزيا ما رمتاون كقبر الله زلني إيرترا قد محجي زي قبرتو نزك ساب حجي طويلاتو زنبرت قد محجينا إيرترا ما نمسب كم زي حجي عدل كبازغل أي نبرت سلمتاي أمريكا ناتا دبلوماسيا وتعري مسير إيرترا زخون الركوب كي تقبر
تجد عصوي بارايا ستيت يا تبالي إيرترا زتنزل كاب محبرسب عالم كم عين الشب سمين كوريا أنا أفريقيا زبل كاب متى مسيو من سمين كوريا زرب زكايد مراحنا يكال عالم بأمريكا بحماق يزتمت حماق سوقم تدماء يقاتمو سلازي إيرترا سمين كوريا أنا أفريقيا قبلو خلو كم ناي سمين كوريا كايدا وي نيكولر سلازلنا يكون انتايدا نحنا مس إيرترا ركب نزقبر كم سمين كوريا ينا نريو يمزبلو نيرو إذا بخمسة تردي خايو إيرترا زخواني يغون ديل كتقبر أدلا ينبرا today things have changed ነገራት ንጽብቕና ኮይኖም ኣለዉ ስለዚ ነዚ ኩነታት እዚ መንግስቲ ኤርትራ ነታ ኣካይዳና ዓለምና ልዕልማን ክርድኦ ዝኽእል ንሱ እዩ ጥራይ እቲ ዘሎ ኩነታት ሓደ ዓብዲል ንምግባር ኣኻእሎ ይፈጥር ዳ ይፈጥርን እዩ ናይ ሆፕ ከምዚ ንሶም ዝብልዎ ዘሎ ይኾን ንሽተይ ክውስኸልኩም እየ ድሕሪኡ ምስ ናይ ኤርትራ በቐጥታ ከተሓዙ በነገራችን ላይ ይሄ የሚፎክሩት ጦር ሰበቃና አንድ አይነት ሚሊተሪ እኔ እንደ አድቬንቸር ነው የምቆጥረው ምክንያቱም ኢትዮጵያን የነካ እነሱ መቼም ያውቃሉ ነው የምለው ግን ብዙ ጠንቅ ለራሳቸው ለህልውናቸው ለህዝባቸው ለሀገራቸው ይኖረዋል ኤርትራም ኢትዮጵያን አስጠልለው ኤርትራኖች ኢትዮጵያ ጠላት የሆኑትን ማንካት ለኤርትራ መንግስት ህልውና ለሀገሪቷም ህልውና ከባድ እንደሆነ ማወቅ አለባቸው ከዚህ ከወዲሁ ኢትዮጵያ መንግስትም በዘዴና በዘዴ ተናገሩት እንጂ በግልጽ ብሩታሊ ኦነስት ሆነን በግልጽ ጉዳዩን ስናስቀምጠው ኤርትራ መሳሪያ ሆነ ኢትዮጵያ ላይ ለምታረገው ነገር እርምጃ ሁሉ በደም ተጠያቂ እንደምትሆንና ምላሽ እንደሚኖር ምንም መጠራጠር የለባቸው ኤርትራኖች ምንም ጥርጥር የለውም ማንም በህልውናው ባንገቱ ሲመጣ ዝም ብሎ ነው ያይለም ጅቡቲም ይሄን ሁሉ ገንዘብ كم تري ولا لهم أمانة تسمعوا زلوا نيرترا ما يتنقلوا إيرترا نعنا نمهرام نعنا نمشفشاف ويقول نسأل أتنا هليفكم كتبنا بقررنا متيم ما فنش أنا متيم نعنا كدكرونا تجبرون تلهم كتحطوا توليهم نبل هو نحط تولينا ناس لما نصير إيرترا بقول ندوي لك نحط تولينا غلينا مخنياتو حتى بحتى ندحرو خينو حتى تاتناس لازم أزح نسخاتكم نعلم ولا أكيبكم متيم كنا يجزي حمد دفاج أنا حزب إيرترا نيرترا زي مسؤول كم زمسل غيركم ما يقوم بينكم ما يكونكم مس كلاتهم علامات تقرابيتكم متيوم سلازي لومي إيرترا مسكالوت مشارختي برب حازة تأساس روح قرات كنت تأساسر سنة جمرت دك حماكم جميرو قرم ترايهم تبلو زعمت زياسي بس بغيها تودع زالة بس بغيها تودع على حق عايش عسران شو دشتن بزعبة بوليتيكان سكيورتي انت رايكن زارب هيكون كل حلمنا تيجن انت وحده بس بغديل نود كم زلنا تراي زرداني كم زيا حميماتهم عمت ملو كدمي ثلاثة ورحنا هاي انترفيوهات كدمي ورحنا هاي انترفيوهات تريبو تبعيتو إرثنا انتهلو انت سراويت لون هنا بليونات تمن كتبال لنا دو درون دلنا دو بلو لنا دو بزخنا عتون خلدينا بزخ نقبر نخلينا زولزنا بريم ريبا مجي نبعتهم قصيرهم يوم إرترا خدنقص الله زارب زالو زدنقص لكم إرترا ود ما يلا مخنياتو ناي دنقاص غزي حليفي تدنقصو سادحينكم يتمنقص ግን ካብ ሕጂ ንድሓር ዝደንቅص لكم አካል የለን ሓንታ ኣነ ከስማዓኩም ደልየ ዘለኹም ብዛዕባ ሶማሊላንድ ክዛረብ ከሎ እስከ ስምዕዎ የኛ ቤኔቮለንት የኛ ቅን ልቦና እየተቆጠረ አንድ ትንሽ ሀገር ያንዳንድ የአዲስ አበባን ክፍለ ከተማ ማይሆን ህዝብ ያለው ፋክት ነው ፋክት ነው ማንም መጥቶ ሊከራከር ይችላል ከኛ ጋር ለመናቅ አይደለም ፋክቱ ይሄ ነው ኢኮኖሚያቸው 60-50% በላይ በኢትዮጵያ ህዝብ ሀብት ላይ ጅቡቲ ጌራቶም ዘላ ናይ በሐቅ ሐቁ ይክበኪ ጅቡቲ እንታ ጌራቶም አለ ረዩዚ ጅቡቲ ጉዳይ መን በይኒ ለኩም ጅቡቲ ለንቀነ ምስ ኤርትራን ግብፅንሲ ኤርትራ ግብፅስ ምስ ኤርትራ ምስ ጅቡቲ ናይ ወደባት ዲል ጌራ ምሽልና ናይ ኤርትራ ይተፈልጠናሎ ናይ ግብፅ ግን ናይ ጅቡቲ ግን ሹር እዩ ኣብዝረይዎ Djibouti Balo, Djibouti Ports and Free Zone Authority. So today, the chairman received the Djibouti International at Djibouti International Free Trade Zone. Nahade Lieutenant General Engineer Kamal Al Wazir. Nay Gibsi, Deputy Prime Minister for Industrial Development and Minister of Industry and Transport of the Arab Republic of Egypt. Djibouti Naziatom Bella Gera Tuzoptom Zalla. I like that. I really like that. يقبومي جبت بليونات ناتنا ناجحتت جنزبنا نابلعت كم جبت تادي تخوني بلونا لي رمش ويت حدا معلتي كاوز قدت كما تأكمي أنا هاتي جبت تقبرم زلا سمعوا سلازي بقدامي أمباسادرنا جبتي منيستر بداية توصينا إثيوبيا تصويعوا أزراريبو أجو نحناكو كنا مثل لنا بالتلفزيون كيرنا جبت ندفركم زلنا بركابة هم وزعي كوي بلان سخومي هم قويتوت ناتنا هيلو منيستر بداية توصينا إثيوبيا ويون حدا كاباتهم نجبتي تزراريبو بقى مجبتي نحن نصرح كل نقرنا تزراريبو تودي بلنا نسبحيتو زتري وزر لهم ليوتنانت جنرال كمال الوزير زبحال زلو
ናይ ኢንዱስትሪ ናይ ገለ ናይ ግብፅ ማለት ምስ ጅቡቲ ኣብ ጅቡቲ ኣብቲ ፍሪ ዞን ኣብቲ ወደብ ናይ ጅቡቲ ይራኸብ ኣሎ ናይ ኢትዮጵያ ንብረት ዝኣትወሉ ቦታ ኸ እዩ እንታይ ይብላ ኣሎ ብግምጣሉ His Excellency Hassan Mahmoud Minister of Equipment and Transport for the Republic of Djibouti and በቲ ሓደ ድማ እዚኣቶም ተራኺቦም ከም ተዘራረቡ ድሓን ሕፅር ዝበለት ሳመሪ ግበሩለ ኢሎም ነይሮም እዚ ስለዚ እንታይ እዮም ዝብሉ ዘሎ agreement between Elsewedy Electric ዝበሃል ናይ ግብፂ ካምፓኒ ከም ድማ SGTD ዝበሃልካ ዶራሌ ኮንቴነር ተርሚናል ርክብ ከም ዝተገበረን development of 23 megawatt solar panel solar power plant with battery storage on a 3 hectare site in Dorale. ስለዚ ኣብቲ ዶራለ ዝበሃል ወደብ እንታይ ይገብርሎ ናይ መመንጨዊ ሓይሊ ኤሌክትሪክ ሳብ 23 ሜጋዋት ኣገዳሲ ናታቶም ንሽተይ ሃገር ስለ ዝኾነ ንዑ ክጠቅም ዝኽእል ከም ድማ ኤነርጂ ሰፕላይ ከምኡውን ባተሪ ዘለዎ ማለት እዩ ሴፍ ክገብር ዝኽእል ኮንቴነር ተርሚናል ዴቨሎፕመንት እዚ እንታይ ዘብል ዘገበርኩም ጅቡቲ ነታ ኩነታት መዝሚዛ ኢሚድየትሊ ግብፂ ገለ ክትገብሩ ትኽእል ድሕሪ ኮይንኩም ምሳኹም ርክብ ክገብር ክእል እየ ትብሎም ኣላ ልክዕ ኣብታ ግዜት እያ ምክንያቱ እዛ ናይ ሕጂ ረስኒ ኩነታት ምስ ተፈትሐት ግብፂ ኢንቨስት ከም ትገብር ከምዘይ ትገብረሎም ፈልጥዮም ስለዚ ስኩዊዝት ጅቡቲ ነታ ነገር ኣብ ኣኸላ እዮም ስኩዊዝ ዝገብርዋ ናይ ገንዘብ ህዝቢ እዮም እዚኦም ጅቡቲ ማለት ናይ ረብሓ እዩ ምክንያቱ ንኣሜሪካን ቻይና ንክልቲኦም ገንዘብ ዘኽፍል ዘሎ ብዓለም ሓደ ሃገር ጥራይ ጅቡቲ ይበሃል this is history ኣብ ናይ ታሪክ መፅሓፍቲ ከኾን እዩ ኣሜሪካን ቻይናን ሱፐር ፓወር ቁፅሪ 1 ሱፐር ፓወር ቁፅሪ 2 ክልቲኦም ገዛ ክራይ ዝኸፍሉላ ሃገር ጅቡቲ እዩ ኣብ ስዑድያ ከንተልኩም ነው ስዑድያ እያ ትኸፍሎም ኣብ ቀጠር እያ ትኸፍሎም ንኣሜሪካ ኦኬ ኣብ ኢማራት እያ ትኸፍሎም ንኣብነት ኣብ ቀጠር ሓደ 10,000 ዝኸውን ዲ ወላ ክንደይ ዝኸውን ሰራዊት ናይ ኣሜሪካ ዓብ ቤዝ ኣብ ትዕበየት ዝበሃል ቦታ ከም ዘሎ እዩ ዝንገር ነዚ ሴኪሪቲ ኣሬንጅመንት ግን ቀጠር 10 ቢልዮን ዲ ወላ ቢልዮናት ገንዘብ እያ ንዓመት ንኣሜሪካ ትኸፍሎ ስለምንታይ ምክልኻል ናታ ሴኪሪቲ ናታ ቦም ስለ ዝወሓስ ብግምጣሉ ቻይና ይኹን ኣሜሪካ ከምኡውን ፈረንሳ እኳ ገዛኢ ስለ ዝነበረት ኣይደኖ እቶም በዓል ጥልያን ጃፓን ገለመለ ኣብ ጅቡቲ ዘለዎ ከፍ ኢሎም እዮም ዝጥቀሙ እዩ ዝበሃል ይኸፍሎ እዮም ዓመታዊ ክፍሊት ናይ ገዛ ክራይ ኣለዎም እዩ ስለዚ ጅቡቲ ነዞም ሃገራት ኣኽፊላ ከም ትጥቀመሎም እዩ ዝንገር ብርግፅ እምቢ ክብሉ ይኽእሉ እዮም ግን ኣነ let's leave that part ምክንያቱ ጅቡቲ ብሓይሊ ንኣሜሪካ ጉረሮ ሒዛ ከተኽፍላ ትኽእል እያ ወይ እውን ገዛ ክራይ ከፍል እንተኢላ ንኣሜሪካ ሲ ኢዳ ጠውያ ከተኽፍላ ትኽእል እያ ኢሉ ዝሓስብን ዝግምትን ሰብ ከምዘየለ ንፈልጥ ኢና ስለዚ we all know that በቲ ኮይኑ በቲ ተኻርዮም ከም ዝኸፍልዋ ንኢትዮጵያ እውን ከምዞም ካልኦት ትርእይዎም ዘለኹም ከፊልኩም ክትጥቀሙ ተደልይኹም ነዛ ወደብ እኮ ታጁራ ትበሃል እኮ ውሰድዋ ኢሎም ኣብ ኣልሚዕኩም ተጠቐሙ ኢሎም ኣብይ ኣሕመድ ግን ድራማ ዳንበር ክጥቀም ድሌት ስለ ዘይነበሮ ነታ ድራሙ ክቕፅል ስለ ዝደሊ ኣይከኣለ ምክንያቱ ኢማራት እያ ትደልየት ወደብ ናይ ኢማራት ሓይሊ ኣብቲ ታጁራ ከኣቱ ከምዘይክእል ጅቡቲ ከምዘይትእትዎ ስለ ዝፈልጡ ዝነበሩ ንነሳስ ግዳፋ ሸፈፍ ኢልካ ሓለፋ ኢሎም ናብ በርበራዶ ናብ ዓሰብ ዝብል ናብ ዓሰብ ድራማ ቀይሮም ማለት እዩ ስለዚ ኩሉ እዚ ንሪኦ ዘለና ጅቡቲ እንታይ ጌራቶም ኣላ እዮም ዘብሎም ዘሎ ስለዚ ነቲ ኩነታት ብዝቐልጠፈ መንገዲ ትምዝምዞ ዘላ ጅቡቲ እያ ኢትዮጵያውያን ድማ ንልኩም እዚ እቲ ፒክቸርስ ናይቲ ዲል ዝነበረ ኣይ ቲንክ ንኢትዮጵያውያን ክሕመሙ ኢሎም እዮም ገይሮም ዋላ ብምስኢር ከማ ክገብርዎ ምኻል ረይቦም ገለገለ ኢትዮጵያውያን እዮም ዝብሉ ዘሎ ከምቲ ፕሮፌሰር ዲ ወላ እንታይ እዩ ኣብ ቅድሚት ክእውዝ ፀንሐ ማለት እዩ ኩሉ እዚ ኣብ ግምት ኢኻ እቲ ኩነታት ኣካይዳ ናይ ዞባና there are many factors ኣብዚ ብዙሕ ክትዛረበሉን ክትባእሰሉን ትኽእል ካልኣይ ኤርትራ ዝሃበቶ መልሲ ድማ ንርአ ኤርትራ ዝሃበቶ በትናቶም መንፅር ድማ ክንሪኦ ኢና ናው ኤርትራ ዝሃበቶ መልሲ ንብዙሓት ሰባት ወይ እውን ሓያለ ፖለቲካውያን ኪላታት ክትንትንዎ ጀሚሮም ኣለዉ ምክንያቱ ኤርትራ መልሲ ከይሃበት ከላ ኣዛረባ ርእስቲ እዩ ቢካዝ ሶማሊላንድ ምስ ኤርትራ ዘመሳሰል ነገራት ኣለዋ እዩ ምክንያቱ ኤርትራ ኮሎኒያል ኤርትራ ብኤሮጳውያን ሃገራት ትግዛእ ዝነበረት ሃገር እያ እዚ ጣልያን እንግሊዝ ከምኡ ታሪክ ኣለና ተኻልእ ቀደም ዝነበረ ታሪክ ግድፍ ኣቢልና ማለት እዩ እቲ ስቴትሁድ ዝበሃል ናይ ሃገራት መሰረት ካብቲ ናይ ኤሮጳውያን መግዛእቲ ስለ ዝብገስ ሶማሊላንድ ድማ ምስ ሶማልያ ዝፈላለየ ኣሎ ምክንያቱ ኤርትራ ብጣልያንን እንግሊዝን ክትግዛእ ከላ ኢትዮጵያ ተገዛእትን እዮም ዝብሉ ስለዚ ታሪካዊ ፍልልይ ኣለና ኣብዚ ሶማሊላንድ ድማ ብብሪጣንያ እያ ትግዛእ ነይራ እታ ሶማልያ ሜን ሶማልያ ድማ ብጣልያን ስለዚ መግዛእታዊ ፍልልይ ኣለና ባህልቲ እዮም ሶማሊላንድን ሶማልያን እንተኾነ ግን ኣብቲ ናፅነት ምስ መፀ ሱሳታት ማለት እዩ
ሶማሊላንድ ሶማሊያን ሓንቲ ሃገር ክኾኑ ሓሲቦም እዮም ሓደ ቋንቋ ሓደ እምነት ዘለዎም ህዝቢ እዮም እዚኦም ሓደ ቋንቋን ሓደ ሃይማኖት ዘለዎም ህዝቢ እዮም ስለዚ ብሓደ ኮይኖም ፀኒሖም ንውሕዳት ንሓፂር ግዜ ድሕሪኡ ድማ ተፈላለዮም ማለት እዩ ኣብ 1991 ልክዕ ምስ ናፅነት ናይ ኤርትራ ድማ ሶማሊላንድ ኣነ ናፃ ኮይነ ካብ ሶማሊያ ኢላ ጉዳያ ክትገብር ጀሚራ ብዓለም ደረጃ ግን ኣፍልጦ ይረኸበትን ናይ ኤርትራ ፍልልይ ግን ኣለዎ ኤርትራ መሰላ ተረጊፃ ተቃሊሳ ናይ ኤርትራ ጥራይ ኮነት ሓራ ውፅኢታ ኤርትራ ኣብዚ ዲቴይል ናቶም ዕግርግር ስለ ዘሕርቐኒ እያ ኤርትራ በአዲስ አበባ እትያ ስርዓት ያቀይራ ሬጂም ቼንጅ ያገራ ሬጂም ድመፀ ድማ ብድሌት ኤርትራ ይዝቆም ነይሩ እምበር ኤርትራ ክትቀውም አይን ከምዚ ሕጂ ኣፎም መሊኦም ዝዛረብዎ ዘለዉ ሃገር ክትከውና ይንደልና እንደ ዝብል ነይሩ ንሓዋር ከምዘይ ትዕረነት ሃገር ምገበረዋ ኦር ሜይቢ ኤርትራውያን ምገዝዋ ነይሮም ኢትዮጵያ አይደለም one way or the other way ብዝኾነ መንገዲ ዝባ ግንባር ዓብ ሓይሊ ነይርዎ እዩ ፈታውን ፀላይን ትፈልጦ ስለዚ ኤርትራን ሶማልያን የስ ታሪካዊ መፃፀን ክመሳሰል ይኽእል እዩ ግን ዓብ ዝፈላለየ ነገር ኣሎ ኤርትራ ወታደራዊ ፀብለልትነት ሒዛ ብኩሉ መንገዲ ሓይላ የመፅያ ነቲ ወታደራዊ ፀብለልትነት ናታ ድማ ብሕጋዊ መንገዲ ድማ ተኪያ ኣሰኒያቶ ስለዚ ወታደራዊ ቅልፅም ዓወታት ዓቲራ ንስርዓታት በታቲና መፅያ ምስ ኩሉ ደገፋቱ ማለት እዩ ብትኻልእ ወገን ድማ ብዓለም ለኻዊ ሕጊ ንዩኤን ከም ተዓዛብን ኩሉ ዝሳተፎን ግልፂ ዝኾነ ሪፈረንደም ኣካይዳ እዚ ኤርትራ ድማ ናፅነት ዕሸኒ ሉላውነት ዕሸኒ ብምባል ወታደራዊ ቅልፅምን ብፖለቲካዊ መስርሕን ነቲ ሉላውነት ናይ ኤርትራ ሙሉእ ብዘይከራኽር መንገዲ ወዲኣቶ ሕጂ ኤርትራ ኣብ ጉዳይ ሶማልያ እትገብሮ ኣገዳሲ ይኸውን ፈርዲኹምሎም ኣገዳሲ ይኸውን ጉዳይ ናይ ሶማልያ ሉላውነትን ግዛታዊ ሓድነትን ናይ ሶማልያ ይጣሓስ ስለ ዘሎ ኣብቲ ጉዳይቲ ክትዛረብ ትፅቢት ይግበረላ ኤርትራ ግን ናይ ሶማልያ መንግስቲ ድማ እንታይ ገብር ነይሩ ይሪኦም ኣለዉ ዝተሓዋወሰ መንግስቲ ምዃኑ ሪኦም ኣለዉ ብመትከል ክድግፍዎ ይግባእ ምክንያቱ ንዖም ዘይኮነ ነቲ ኢንተርናሽናል ሎው ስለትድግፍ ዘለኻ በቲ ካልእ ድማ ኣብቲ ኮንትሮቨርሲ ክትኣቱ ከይደሊና ኤርትራ እዚ ቬሪ ፋይን ላይን እዮም እንታይ ተጠቂሞም ይጅረይዎ እዚ ኣነ ገሪምኒ ዘሎ ሓደ ዘስተውዕለሉ እውን ከምኡ ክግረሙ ሲ መጀመርያ ተፅር ዝበለት መልእክቲ እዮም ሂቦም እቲ ቃላት ድማ ኣቶ የማነ ገብረ መስቀል ሚኒስትር ሓበሬታ ናይ ኤርትራ ከም ንፈልጦ ካብ ዲክሽነሪ ናይ ኦክስፎርድ ሰብ ብቐሊሉ ክርድኦ ዘይክእል ቃላት ተጠቂሙ ተጠቂሙ ኣብዚኣ ኣድኒቀየ ኣለኹ ኣብ ካልእ ግዜ ይቃወም እንደ ቅልል ዝበለ ቃላት እንተዝጥቀም እናበልኩ እንደ ፊድባክ ዝብል ኣብዚኣ ግን ፅቡቅ ገበረ ምክንያቱ ማንም ሰብን ክርድኦ የብሉ ስለዚ እንታይ ገይረ ኣነ ተኸታተልቲ ናተይ ክሕግዝ ኢለ ቅልል ዝበለ ቋንቋ ጌርካ እስከነተይ ኣይ ነቲ ሚኒስትር ሓበሬታ ኣቶ የማነ ኢልዎ ዘሎ ኣቕልሉልና ብምባል ስለዚ እንታይ ኢሎም ኤርትራ መስለኩም መጀመርያ እዚ ንሪኦ ዘለና ናይ ሶማሊላንድ ኣፍልጦ ምባል ሓድሽን ምስጢርን ኣይኮነን ነነዊሕ እዋን ብድሕሪ መጋረጃ ክስራሕ ፀንሐ እዩ plans like this have been developing quietly for a while and they risk causing a serious conflict and instability in the region around the world ስለዚ እዚ ብትሕቲ መጋረጃ ክስራሕ ግን ንፈልጦ ዝነበርና ነቲ ዞባ ድማ ኣብ ዝገደደ ዓዘቕቲ ዝእቱ ምዃኑ ኩሉ ሰብ ይፈልጥ ኢሎም This situation calls for a strong and clear response from the United Nations Security Council and its member countries. ስለዚ እዚ ጉዳይ እዚ ንዞባና ይኹን ዓለምና እውን ዓብ ፀገም ክፈጥር ዝኽእል ስለ ዝኾነ ካብ ኤርትራ ወይ ካብ ገለ ዘይኮነ ካብ ዩኤንን ካብ ሴኩሪቲ ካውንስልን ሓያል ዝኾነ ግብረ መልሲ ክመፅኦ ንፅበ ኢላ ስለዚ እንታይ ኢሎም in particular ብፍሉይ ነዚ ጉዳይ እዚ the People's Republic of China has a special responsibility to act on this issue. China ኣብ ሴኩሪቲ ካውንስል veto power ዘለዋ እያ ስለዚ ቻይና ኣብዚ ጉዳይ እዚ ኩሉ እዚ ዞባ እዚ ዓብይ ሓላፍነት ዓብ ትፅቢት ይገብረላ ነዚ ጉዳይ እዚ ናብ ኣፍልጦ እዚ ጉዳይ እዚ ኣብ ዩኤን ከይሓልፍ ብዩኤን ኣፍልጦ ንኸይትረክብ ስለምንታይ ከምኡ ትብል ኣላ they know already እቲ ገይ the situation with Somaliland is similar to the Taiwan issue ሶማሊላንድ እዚ ሃገር ትሪእዎ ዘለኹም ምስ ታይዋን ርክብ ኣለዎ ታይዋን ድማ ትሕግዞ እያ ታይዋን ማለት ድማ ምስ ታይዋን ርክብ ምግባር ማለት ድማ ንቻይና ቀይሕ መስመር ናታ ምስጋር ማለት ስለዚ ኣብ ሴኩሪቲ ካውንስል ብፍጹም ክሓልፍ ከም ዘይኮነ ንፈልጥ ኢና ምክንያቱ ቻይና ናይ ሶማሊላንድ ናፅነታ ኣብ ዩኤን ተሓሊፉ ጉዳይ ናይ ታይዋን ድማ ተመሳሳሊ ዕጫ ከጋጥሞ ስለ ዝኽእል ነዚ ከተፍቅድ ኣይኮነን ስለዚ እዚ ዴድ ኦን ኣራይቫል በሃል ዋላ ምስ መፅ ኣብ ዩኤን ክሓልፍ ኣይኮነን ስለዚ ናይ ዩኤን ኣፍልጦ ክትረክብ ከም ዘይትኽእል ናይ ቻይና veto power ስለ ዘሎ ክሓለፍ ኣይክእልን ይስብሎ This situation with Somaliland is similar to the Taiwan issue where China has a strongly defended the principle that Taiwan is part of one China. China should apply the same strong stance here to protect Somali's unity and territorial integrity. ስለዚ ልክዕ ከምቲ ናይ ሶማልያ ጉዳይ ብፍጹም ብማንም ክትንከፍ ዘይብሉ ንሕና ድማ ኣብ ጎንኹም ደው ንብላ ዘለና ቻይና ድማ ልክዕ the same መትከል ኣብ ጉዳይ ናይ ሶማልያ ድማ ክትጥቀም
ንምሕፀን ስለዚህ ልክዕ ከምቲ ዋን ቻይና ፖሊሲ ንብሎ ዋን ሶማሊያ ፖሊሲ ዩናይትድ ሶማሊያ ንክትሉ ክንድግፍ ኣለና እንድሕር ዘይ ኮይኑ ኣብ ሱዳን ተመሳሳሊ ከጋጥም እዩ ኤርትራ ስለምንታይ ኣብዚ ክትጥንቀቕ ትመርፅ ኣላ መሲልኩም ናይ ሶማሊላንድ ንነዊሕ ዓመታት ዝፃዓረት እያ ናፅነታ ይግባእ እንድሕር ኢላ ዓፋር ኣጀንዳ ዝበሃል ትፈልጥዎ ኢኹም ንዓፋር መቒሎም ከም ሃገር ኣፍልጦ ንኽብዎ ኣብ ድራማ ጀሚሩ ኣሎ ኦልሬዲ ኣብ ሕብረት ኣፍሪካ ዝሮታ ኣጀንዳ ክዝረብ ጀሚሩ ኣሎ ስለዚ ኤርትራ ኣብዚ ፍፁም ክዝንግዕ ከም ዘይትኽእል ፍሉጥ ነቲ ኩነታት ፅቡቅ ጌሮም ኣንቢቦም ኣለዉ ስለዚ ኤርትራ ብትኽክል ነቲ ኩነታት ንዝኾነ ነዛ ሕጂ ኢላ እታ ዘላ ኤርትራ ኮመንተሪ ሂባ ዘላ ኤርትራ ፖዚሽን ኣይሓዘትን ምስማ ነዚ እስራኤል ጌራቶ ዘላ ንኹንኖ ኣይበለትን ወይ እውን ነቲ ሶማሊላንድ ይግብኣዩ በቃ ፅቡቅ ገበረት እውን ኣይበለትን እንታይ ኢላ ዘላ እዚ ጉዳይ እዚ ትርጉም እውን የብሉን ሽማዊ ዳ እምበር ውፅኢት ክህልዎ ኣይኮነን ምክንያቱ ኣብ ዩኤን ተቐባልነት ክትረክብ ኣይኮነትን እቲ ቀንዲ ኣፍልጦ ዝበሃል ድማ ኣብ ዩኤን እዩ ኣባል ናይ ዩኤን ማሕበረሰብ ዓለም ክትከውን ትኽእል ዶ ኣይትኽእልን እዩ ስለዚ እሱ ክኸውን ስለዘይኮነ ኣብ ሴኪሪቲ ካውንስል ክሓልፍ ዘይክእል ኬስ ስለዝኾነ እዚ ከቢድ እዩ ክኸውን ይብሉ እቲ ቀንዲ ብዙሓት ሃገራት ዘፍርህን ዘሎ ድማ እዚ ነገር እዚ ኣብይ ኣሕመድ ወላ ዓባይ ፍርህናቱስ እዩ ነዚ ናይ ሶማሊላንድ ተደጊፉ ፅባሕ ንጎ ክልል ሶማል ሃገር ክኸውን እየ እንድሕር ኢሉ ባዕሉ ብዝፈጠሮ ፕሬሲደንስ ባዕሉ ብዝፈጠሮ ኬስ ኣብኡ ክትመፅያ ትግራይ ሃገር ክኸውን እየ እንድሕር ኢላ ኣብይ ኣሕመድ ሽዑ ፅባሕ ንጎ ፈጠጥ ጥራይ ይክብል ስለዚ ንሱ እውን ክጥንቀቕ ኣለዎ ዳትስ ዋይ ኣብይ ኣሕመድ ቅድሚ ኩሉ ኣፍልጦ ክብዮ ዶ ገለ ዝብል ነበረ ከምዛ ኣብ ማይ ዝኣተወትን ጭዋትም ኢሉ ኣሎ ዝኾነ ይኹን ኣባል ናይቲ መንግስቲ ድማ መግለፂ ከም ዘይሂብ ኤርትራ መግለፂ ንኸይህቡ ኣጠንቂቖምን ክሳብ ዝኾነ ካብቲ ፕራይም ሚኒስተር ደረጃ ዝመፅእ ዝኾነ ንኸይግበር ትእዛዝ ኣመሓላሊፎም ዘሎ ዝንገር ዘሎ ብግምጣሉ ንሶም እንታይ ክብሉ ጀሚሮም ተቐላጢፎም ኤርትራ ድምጉያ መልሲ ስለ ዝሃበት እንታይ ኢሎም ናይ ሶማሊላንድ ኣፍልጦ ክረክብ ከሎ ኤርትራ ብጉዳይ ናይ ልኡላውነት ትዛረበ ኩሉ ግዜ ሓሶት ምዃኑ ሸፈጥ ምዃኑ ክትፍለጥ ጀሚራ ኣላ እዮም ዝብሉ ዘሎ ስለዚ ኤርትራ ብዛዕባ መግዛእታዊ ውዕላትን ወይ እውን ናይ መግዛእቲ ዶባትን ገለን ታሪካዊ ኣመፃፅዓን ገለ ሶማሊላንድ ከምኣ እያ ንሶማልያ ክትድግፍ ግባእ ወይ ኣብዚ ሕጂ እንታይ እዮም ዝብሉ ዘሎ ኢትዮጵያ ኣብ 2024 ንሶማልያ ጥሒሳ ምስ ሶማሊላንድ ኤምኦዩ ኣብ ዝፈረምናሉ ግዜ ናይ ሶማልያ ልኡላውነት ክኽበር ኣለዎ ኢላ ገለ ካብተን ተሪር ድምፂ ዘስምዓ ሃገራት እያ ነይራ ኢላ ሕጂ ግን ኣብ ጉዳይ ናይ ሶማልያ ተመሳሳሊ ብእስራኤል ክትሓስ ከሎ ግን ኣይተዛረበትን ኢሎም ንኤርትራ ከሲሶማ ፅቡቅ ገበረት ኤርትራ እንታይ ገዲሽዋ ምስ እስራኤል ትፋጥጥ እንታይ ገዲሽዋ ኣነ ከምእየ ዝብል ሰልፊሽ ክትከውን ኣለዎ ኤርትራ መስዋዕትን ብዛዕባ ካልኦት ንኸፍሎ ዘለና ዘውሒድና ኮይኑ ስሱዓት ክንከውን ኣለና ስቕ ትብል ኤርትራ ፅቡቅ ገበረት ወላ ኣብ ጉዳይ ፈለስጢም ከመይ ገይራ ኤርትራ ጥራያ እታ ንፈለስጢም ኣፍልጦ ኣይሃበትን ብዙሓት ሰባት ኤርትራ ከምዚ ደው ኢሎም ከይሓሚዎ ፅቡቅ ገበር እየ ኢላ ፅቡቅ ገበር ንረብሓና ጥራይ ክኸውን ኣለዎ ምናልባት ገለ ሰባት ክፀልኡ ንኽእል እዮም ኣነ ሰልፊሽ ምዃን ኣገዳሲ ኣብዚ ኤርትራ ንረብሓና ኤርትራ ጥራይ ምስ እስራኤል ዘከራኽር ነገር ክትገብር ኣይደልኒ ምስ ኣሜሪካ ዘከራኽራ ነገር ክትገብር ኣይደልኒ ምስ ቻይና ዘከራኽራ ምስ ራሽያ ዘከራኽራ ኣይየድልየናኒ ኤርትራ ብጉዳይ ኤርትራ ጥራይ የስ ንኻልኦት ክንሕግዞም እንደሊና ግን ንዖም ክንሕግዝ ክንብል ድማ ኣብ ደልሓመት ክንኣቱ እንደልንና ብዘይ ንሱ እገዳን ፀገምን ኣብ ዙርያና ወትሩ ምስ ዘንበየ እዩ ኣብ ጎንና ድማ ደው ዝበለ ይነበረ ንሕና ንዝግን ኢና ነርና ዝግ ጥራይ ኣብ ጎንና ነይሩ ስለዚ ንኤርትራ ክኸስዋ ይኾኑ ክሰሱ ከም ድሌትኩም ኤርትራ ዝበልኩም በልዋ ኤርትራ ግን ቤላ ገይራ ገጢማትኩም ኣላ መልሲ ሂባ ኣላ ኤርትራ ኣነ ደጊፈያ ነተቃዊመ ዝቕየር ጉዳይ ከዓ የለን እያ ትብል ዘላ እዚ ጉዳይ እዚ ወላ ኤርትራ ደጊፋቶን ተቃዊማቶን ቻይና ኣብ ሴኪሪቲ ካውንስል ክትሕልፎ ስለዘይኮነት ዝተወደአ ጉዳይ እዩ ብምባል ብላዕሊ ኮይኖምሎም ኣለዉ ኣፍኮርስ እቲ ጉዳይ ንዓታቶም ብብዙሕ መንገዲ ዝትንትንዎ ኩነታት ምዃኑ ዝንገር ዘሎ በት ሄይ ሁኬርስ ኤርትራ ናታ ጉዳይ ጥራያ ክትገብር ዘለዋ ኣብዚ ጉዳይ እዚ ኣብዘይ ጉዳይ ናእቲና በዓልና ንሽንከረሉ ንሓመሉን ኩነታት ክህልወና ኣይክእልኒ ካልእ እቲ ጉዳይ ናይዞም ክልተ ሓይልታት እውን ከም ዝኾነ ዝንገር ዘሎ ኣብ መንጎ ስዑድያን ኢማራትን ዘሎ ውድድር ድማ ካብ ግዜ ናብ ግዜ እናበርትዐ ይኸይድ ከም ዘሎ ዝንገር ዘሎ ዋላ እውን እዚ ጉዳይ ሕጂ ኣብ ጉዳይ ናይ ሶማሊላንድ ንሪዮ ዘለና ሱዳን ንሪዮ ዘለና ሊብያ ንሪዮ ዘለና የመን ንሪዮ ዘለና ኣብ መንጎ እዚአን ክልተ ሓይልታት ዝግበር ዘሎ ውግእ ምዃኑ ዝንገር ዘሎ ስለዚ ኤርትራ ዋላ እውን ፀቅዒ ሒዛ እንተላ ኣብቲ ፀቅዒ ግን ኣብ ዘይትግደደሉ ግዜ ሓበሬታ ወይ እውን ውሳነ ንክትወስድ ኣይትግደድን እያ ኣይትመርፆን እያ ዘላ ፅቡቅ ድማ እቲ ኣብ መወዳእታ ነቲ ኩነታት ናይ ክልቲኡ ወገን ክቕይር ዝኽእል ወይ እውን ከስተኻኽል ዝኽእል ንኣብነት እዚ ብዙሓት ሃገራት ብተደጋጋሚ ዝብልዎ ዘለዋ ኣብ የመን ኣብ መንጎ ስዑድያን ኢማራትን ሩይ ዝኾነ ባእስን ዕግርግርን መፂኡ ከም ዘሎ ዝንገር ዘሎ እዚ ናብ ካልእ ኩናት ክምዕብል ዝኽእል ስዑድያ ድማ ተቐርቂራ ኮይኑ ዝስማዓ ዘሎ ንኤርትራ ክደልያ እያ
ኤርትራ እዚኣ ከተድልዮም ኣብዚ እዋን እዚ that's why ምስ ኤርትራ ዲል ክገብሩ ምስ ኤርትራ ዝምድና ክገብሩ ዝደልዩ ዘለዉ and it's good ኤርትራ ትድለየሉ ግዜ እና ኣብ ኩሉ መድረኽ ይመጽ ኣሎ ቻይና ክደልየ ግብጽ ትደልየና ኣላ ስዑድያ ትደልየና ኣላ ንውግድ ኣይኮነ ናይ ኤርትራ ፓርትነርሺፕ ከድልየካ እዩ ብኩሉ መንገዲ ኤርትራ ፓርትነር ክደልያ ኢኻ ስለዚ ኤርትራ ትድለየሉ መድረኽ ስለ ዝመጽእ ዘሎ ኤርትራ ፖዚሽን ናታ ካርድ ናታ ብቁርጡ መንገዲ ክትጥቀመሉ እያ ከም ንሪኦ ዘለና እቲ ሓይልታት ንሓትሕዶም ኣብ ድፍቲ ተፋነንሉ ዘለዉ ኤርትራ ኣብ ርግኣት እያ ዘላ ርግኣት ድማ ኣሰትዩ ካፒታል ኤርትራ ርግኣት ስለ ዘለዋ ኣብዚ እዋን እዚ ንኩሉ ነገር ክትዳልዕ ዕድል ኣለዎ ኣብ ኩናት ከለኻ እናተቃፀልካ ከለኻ እናነደድካ ከለኻን እትገብሮ ካልኩሌሽንን ኣብ ሰላምን ርግኣትን ኮይንካ እትገብሮ ካልኩሌሽንስ ዓብ ፍልልይ ዘሎ ናይ ሰማይ ምድርን ፍልልይ ዘሎ ስለዚ ኤርትራ ኣብ ውሽጣ ኩናት የብላን ዕግርግር የብላን ስለዚ ኩሉ እትገብሮ ካልኩሌሽንስ ኣብ ርጉእ ኩነታት ኮይና ትውስን ዘላ ተን ካልኦት ሓይልታት ግን ኣክቲቭ ዝኾነ ኩናት ኣንጻረን ንረብሐአን ንኩነታተን ዝፀሉ ኩነታት ይግበራሉ ናብ ስዑድያን ኢማራትን ንውግእ ከኣትዋየን ኢሉ ዝግምት የለን ግን ናይ ክልቲአን ረብሓ ኣብ ብዙሕ ቦታታት ከም ኩናት ኮይኑ ክረአ ምዃኑ ዝንገር ዘሎ ስለዚ ቀርኒ ኣፍሪካ እቲ ዝዓበየ ባትል ግራውንድ እቲ ዝበርትዐ ናይ ዓውደ ኩናት ቦታ ክኸውን ከም ዝኽእል ድሮ ኮይኑ እንዲ ዘሎ ሱዳን ትቃፀላላ ብሰይም ምክንያት እዩ ብተመሳሳሊ ምክንያት እያ ትቃፀል ዘላ ኩለንተን ሃገራት ንሱዳን ዝድግፋ ዘለዋ ድማ ኣብ ጎኒ ኤርትራ ደው ክብላ ዝኽእላ ሃገራት ምዃና ደጊምና ደጋጊምና ርኢና ኣለና ኣብዚ እዋን እዚ ቅድሚ ሕጂ መሓዙት ዘይነበራ ሃገራት መሓዙት ክኾና ከም ዝኽእላ እውን ይንገር ኣሎ መሓዙት ዘይነበራ መሻርክቲ ዘይነበራ መሻርክቲ ክኾና ከም ዝኽእላ ግምት ኣሎ እዚ ድማ ኣገዳሲ እዩ ስለምንታይ ኤርትራ እውን ቅድሚ ሕጂ ክትረኽቦም ዘይትኽእል ዝነበረት መሻርክቲ ናታ ክኾንዋ ስለ ዝኽእሉ ብፍላይ እዚ ኣብ መንጎ ምን ኢኻ ትብሎ ንስዑድያን ደርወዚስ ኣብ ዝያዳ ላ ካርታ ከሪእኩም ኣብ ዝሓለፈ እውን ርኢና ነርና ብፍላይ እዚ ኣብ መንጎ እስራኤልን ቱርክን ዝግበር ዘሎ ምፍጣጥ ቱርክን እስራኤልን ከምኡ ድማ ቱርኪ ምስ ኢማራት ትገብሮ ዘላ ምፍጣጥ ቱርኪ ድማ ካብ ነዊሕ እዋን ፖለቲካዊ ዲፕሎማስያዊ ድጋፍ ካብ ቀጠር እያ ትረክብ ቀጠር ምስ ቱርኪ እያ ትሰርሕ ነይራ ወላ ኣብቲ ግዜ ከጥፍእዋን ቀጠር ኣብ ዝፍትንሉ ዝነበሩ ግዜ እውን እንተኾነ ስለዚ ናይዘን ክልተ ሓይልታት ዝግበር ዘሎ ኩነታት ኤርትራ ዝያዳ ሌቨሬጅ ክትገብሮ ኣለዋ ምክንያቱ ኣብ ጉዳይ ናይ ሱዳን ኣልቡርሃን ብቀረባ ምስ መን ክሰርሕ እዩ ዝመርፅ ዘሎ ምስ ቱርኪ ኣብ ቱርኪ ከይዲ ቀኒዩ ብዙሕ ኣፅዋራት ክረክብ ከም ዝኽእል እዩ ዝንገር ዘሎ ቱርኪ ድማ እቲ ዝዓበየ ናይ ኣብዪ ኣሕመድ ሓደገኛ ኣፅዋር ክዕጥቕ ዝኽእል ምዃኑ ዝንገር ዘሎ ሓይሊ እዩ ስለዚ ዊ ሪሊ ኒድ ቱ ቢ ቨሪ ኬርፉል ኣብዚ ኩነታት ነዚ ኣድቫንቴጅስ እዚ ክንጥቀመሉ ክንክእል ኣለና ፎር ኤግዛምፕል እዚ እዛ እትሪእዋ ዘለኹም ናይ ኣሜሪካ ሚድያ ደውፆ እዩ ቱርኪ ንመጀመርያ እዚ ናይ ኩናት ነፈርቲ ጀት ዝበሃላ ብድሮን ቀይራተን እዩ ዝበሃል ዘሎ ዲስ ኢዝ ክሬዚ ካብ ቱርኪ ክንዲዚ ዓይነት ቴክኖሎጂ ኣይፅበዩን እዮም ነይሮም ንመጀመርያ ነተን ድሮናት ናታ ከም ነፈርቲ ኩናት ነዊሕ ርሕቀት ከይደን ዕላመን ርየን ብዘይ ዝኾነ ይኹን ፓይለት ዕላማ ክሃርማ ከም ዝኽእላ ቴስት ጌራ ይበሃል ኣሎ ናው ቱርኪ ከምዚ ክትገብር እንድሕር ክኢላ ቻይና እንታይ ትገብር ኣላ ኢልካ ክትግምት ጥራይ ዝገብረካ ዲስ ኢዝ ቨሪ ኢንክሬዲብል ኒውስ ስለዚ መብዛሕትኦም ናይ ኣሜሪካ ፕሮፓጋንዲስት ብፍላይ ነቲ ኩናትን ቁጠባ ናይ ኣሜሪካ ዝትንትኑ ሰባት ነዚ ጉዳይ ናይ ቱርኪ ብቀረባ እዮም ዝከታተልዎ ዘሎ ቱርኪ ወላ ብቁጠባ ምስ ካልኦት ዝወዳደር ተዘየለ ብዓይኒ ወታደራዊ ብፍላይ ድማ ኣብዚ ናይ ድሮናትን ብዘይ ናይ ሞደርን ዎርፌር ፈፂምካ ዘይነዓቕ ሃገርና ኮነ ይመጣ ኣሎ ፈፂሙ ክነዓቕ ዘይክእል ሃገር ስለዚ ኤርትራ ድማ ምስ ያቶም ሃገራት ብኩሉ ብብዙሕ መንገዲ ትራኸብ ኣላ ኣብ ጉዳይ ናይ ሶማል ኣብ ጎኒ ሶማል ነይራያ ኣብ ጉዳይ ናይ ሱዳን ድማ ልዕሊ ኩሉ ኣብ ጉዳይ ናይ ሱዳን ቱርኪ ንበይኑ ሓጊዙ ክቕይሮ ዝኽእል ኩነታት ከምዘየለ ይፈለጥ እዩ ኤርትራ ኣገዳሲት እያ ክትከውን ስለዚ ምስ ኤርትራ ምስ ቱርክን ኤርትራን ደሓን ዝኾነ ዝምድና ክገብራሉ ዝኽእል ኩነታት ይፍጠር ኣሎ ልዕሊ ኩሉ ግን ኣነ ልዕሊ ቱርኪ ምስ በዓል ቀጠር ምስ በዓል ስዑድያ ዘሎ ርክብ መሊሱ ሶሊዲፋይ ክኾን ኣሎ ምክንያቱ ቱርኪ ምስ ዶናልድ ትራምፕ ዕሙቕ ፅቡቕ ዝምድና ኣለዎ ክብል ኣይክእልኒ ቀጠር ግን ኣገዳሲ ዝምድና ስለ ዘሎ ናይ ቀጠር ናይ ስዑድያ ናይ ግብፂ ናይዘን ሰለስተ ሃገራት ዝምድናታት ተጠቒምና ኣብቲ ናይ ክርፍስ ናይ ጂኦፖለቲካ ኤርትራ ብዝበለፀ ንቅድሚት ክትመፀሉ ትኽእል ረብሓናታ ምስ ኣሜሪካ ይኹም ምስ ካልእ ክትፈትሓሉ ትኽእል ኩነታት እስራኤልን ኢማራትን ዝገብርዎ ዘለዋ ፅልዋ ናይዘን በዓል ስዑድያን ግብፅን ካልኦትን ጌርና ንዑ ፍሪዝ ክንገብሮ ክንክእል ኣለና ኤርትራ ድማ ንቅድሚት ትመፀሉ ኩነታት እዩ ዝረኣየኒ ዘሎ ንዓይ እዚ ኩሉ ንብሎ ዘለና ረብሓ ናይ ኤርትራ ኣብዚ ሕጂ ዘለናዮ መድረኽ ንቅድሚት መፅዩ ነዚ ኩሉ ብድሆታት ዝመፀና ዘሎ ፈንጢዝና ክንሰግሮን ክንሓልፎን ኢና ንምነ ዘለና
እዚ ንሕና ጥራይ ኮና ናብ ዓለም ነነብር ዘለና ብርግጽ ካልኦት ሃገራት እውን ይነብሩ ኣለዉ እዮም ስለዚ ንሳቶም ከንታይ ይገብሩ ኣለዉ ናበይ ገጾም ይኸዱ ኣለዉ ንዑ ክንርኢና ከነተሓዞ China's foreign ministry claims that the U.S. violated international law after intercepting a China-bound oil tanker off of the Venezuelan coast. This comes just days after President Trump announced a full blockade of all sanctioned oil tankers traveling in and out of Venezuela. The U.S. reportedly pursuing a third sanctioned oil tanker as well on Sunday. Joining me now is Gatestone Institute. Kam nriyo ዘለና China says U.S. ናይ Venezuela ጨጨው እዮም ዝሕዝዎን ዘሎ መራኸብ ኣሜሪካ ቻይና ክትቃወሞ ከምኡውን ራሽያ ክቃወሞ ንሰምዕ ኣለና እዚ ድማ ኣገዳሲ ምዕባለ እዩ ኣሜሪካ ድሌታ ጌራ ማንም ኣንጻራ ዘይዛረበሉ ዝነበረ ዘበን ኣብቅዒ እዩ እንታይ ደኣ ወላ እውን ስጉምቲ ክወስዱ ዝብላ እንተዘይከኣሉ ስጉምቲ እውን ከም ዝወስዱ ክርየኩም እየ ግን እቲ ዝኽየድ ዘሎ ኩነታት ተዓሚቱ ዝርየሉ በዓል ቻይና ቀደም ዓይኖም እዮም ዝዕምቱ ክዛረቡ እውን ኣይደልዩን እዮም ኣሜሪካ ጨፍጪፋትካ እንተኣጊራትካ ሸፈፍ ኢሎም እዮም ዝሓልፍሎም ግን ነቲ ኩነታት እቲ ንኣሜሪካ ኣብ ጉዳይ ናይ እስራኤል ትኾነ ኣብ መጋበያ ናይ ዓለም ካሕፍርዋን ከዋርድዋን ተደጋጋሚ ርኢና ካብኡ ሓሊፋ ግን ኣሜሪካ ቻይና ንኣሜሪካ ስጉምቲ ክትወስድ ዘላ ጀሚራ ኣላ እገዳ ክትገብረላ ተደጋጋሚ ተራእዩ ኣሎ ኣብ ታሪፍ ድማ ታሪፍ እንድሕር ጌርኩም ታሪፍ ንህበኩም ገለ እንተጌርኩም ገለ ክንገብር ኢና ዝብል ቦታደራዊ እውን እንተኾነ ቅድሚ ሕጂ ነጊሮም እዮም ስለዚ ንኣትዎ ዘለና መድረኽ ኣዝዩ ኣገራሚ ክንብል ከለና እዚ እዩ ስምዑ ሕጂ war you will get war. If you want to destroy China, you will be destroyed. If you want to impose nuclear war on China, you will be wiped out by nuclear war. This is very serious. China's policy is very clear. China will not fire the first shot, but China will not allow you to fire the second shot. ከም ትሪእዎ ዘለኹም እዚ ሓደ ካብቶም ፎሬን ፖሊሲ ናይ ቻይና ወይ እውን ናይ ቻይና ፖሊሲ ንምዕራባዊ ዓለም ዝነግር ዓብ ክኢላ ቻይናዊ እዩ ምስ መንግስቲ ኤርትራ ምስ መንግስቲ ቻይና እውን ቅርበት ዘለዎ እዩ ቻይና ኣብዚ ጉዳይ እዚ ሸለልትነት የብላን ኢሉ ንቻይና ከተፈራርሃ እንተደሊኻ ክትዋጋእ ተደሊኻ ትዋጋእካ እያ ክትሃርማ እንተመፂኻ ትድክረካ እያ ስለዚ ቻይና መጀመርያ ክትኩሰልካ ኣይኮነትን መጀመርያ እንተተኩስካላ ግን ካልኣይ ክትኩስ ዕድል ክትባካ ኣይኮነትን ከዓ እዩ ዝብል ካልኣይ ንክትኩስን ክትሃርማን ዕድል ክትባካ ኣይኮነትን ናይ መጀመርያ ጥይት ግን ናይ መጀመርያ ሚሳይል ካባና ክትኮስ ኣይኮነን እዩ ዝብል ስለዚ ንኣሜሪካ ፍግም ንብለሉ ንሰግደሉን ግዜ ኢትስ ኦቨር እዩ ዝብሎም ዘሎ ከምኡ ዝበሃል የለን ኣብ ረብሓናትና ወታደራዊ ቅልፅምና ዝኣክል እዩ ነቲ ረብሓናትና ንኸውሕስ እዩ ዝብሎም ዘሎ እዚኣ ጥራይ ግን ኣይኮነትን ኣብ ድሕሪያ ኣላታ ብርት እቲ ዘረባ specifically እንታይ ክገብሩ ከም ዝኽእሉ If you have not watched the Victory Day parade in Beijing on September the 3rd, one of the weapons China demonstrated is a missile with all the warheads. We call it 61 because it can contain 60. ከም ትሪእዎ ዘለኹም ኣብዚ ዝሓለፈ እዋን እዚ ሚሊተሪ ቪክቶሪ ፓሬድ ዝበሃል ናይ ቻይና ዝተገበረሉ ሓደ ሚሳይላትና ነፅዋርና ንሪኢኹሞ ነርኩም ትኾኑ ኢኹም ሓንቲ ካብኣተን ግን እዚኣ DF-61 ትበሃል ኣስተውዒልኩም ላዶ ይብላ ኣሎ እንታይ እያ እዚኣ እዚ ሚሳይል እዚ እንታይ እዩ እንድሕር ኢልኩም 61 ማለት 61 ኣብ ውሽጡ ዘለዉ ክፍንጀሩ ዝኽእሉ ና ዝተፈላለዩ ዕላማታት ካርሙ ዝኽእሉ ዘለዎ ማለት እዩ ግን እዛ 61 ፍሉይ ትርጉም ኣለዋ ይብላ ኣሎ nuclear warheads plus one hydrogen bomb. Now, in the world of today, let me tell you, which country has hydrogen bomb? China is the only country with hydrogen bomb. And that ICBM can cover every corner of the world in less than 20 minutes and destroy any target in any corner of the world without any possibility of being intercepted. Exactly. ስለ እንታይ ዝብል ዘሎ እዚ ኣብተን 61 ትብላ ዘለዋ 60 ኖርማል ኒውክለር ሄድስ ክኾና ከለዋ ሓንቲ ግን ሃይድሮጅን ቦምብ እያ ሃይድሮጅን ቦምብ ድማ ብጀካ ቻይና ዘለዎ ሃገር የለን እዚ ሃይድሮጅን ቦምብ ምስትካሉ ኮይኑ ማለት እዩ ብዝኾነ ይኹን ኤር ዲፈንስ ሲስተም ክትከላኸሎ ይትኽእልኒ ኢኻ ኣብ ዝኾነ ኩርና ናይ ዓለም ሃሉ ኣብ ውሽጢ 20 ደቂቕ ክድምስሰካ ዝኽእል እዩ ስለዚ ብዓይኒ ሓይሊ እንተመፂና ዝኣክል ሓይሊ ኣለና ማንም ከፍራና ዝኽእል የለን ኢና ንብል ዘለና እዮም ዝብሉ ዘሎ ቻይና እዚ ሕጂ ንኣሜሪካ ፔንታጎን ናቶ ወይ ሚኒስትር ምክልኻል ናቶም ተደጋጋሚ መፅናዕቲ ድሕሪ መፅናዕቲ ቻይና ተርክበና ኣላ ትሓልፈና ኣላ እዮም ዝብሉ ዘሎ for a good reason ፅቡቅ ምክንያት ኣለዎም ከምኡ ዘብሎም ዘሎ ካብዚ ቀፂሎም ውግእ እኳ ከይመፅእ ክእል እዩ ካልእ ዓይነት ውግእ ግን ድሮ ክቕፅል ምዃኑ እዩ ዝንገር ዘሎ
the center of geopolitics, defense, and global markets, because what just happened between China and the United States over Taiwan is a lot more significant than it might sound at first glance. China has just announced sanctions against a group of major U.S. defense companies and their senior executives. Exactly. ni America abay taharma har giዜ ዞም ናይ ካራቴ ወይ ናይ ታይኮንዶ ገለ ዝበሃሉ ኤስያውያን ቶም ክኢላታት ናቱ ግጭፍ ቀላጽም ወይ ገለ መላ አይኮነን ዘለዎም ኣዝዩ ረቂቕ ዝኾነ ስልቲ ናይ ሓንጎል እዩ ዘለዎ ምስቲ ፊትነስ ናይ ኣካላቶም ሓንቲ ክሃርቡ ከለው ንሰብ ኣበይ ታሪም ካይርኹምሽ ክብል ዝኽእል ይፈልጡ እዮም ስለዚ ቀላጽም ምግጃፍ ጥራይ ዘይኮነ ሓደ ግዜ ሰብ ኣበይ vulnerability ኣበይ ድኹም ጎንናቱ ኤግዛክትሊ ኣታ ድኹም ጎንናቱ ተረኺብ ካይኻ ዝያዳ ከተድመሓሉ ዝኽእል ዝብል ካልኩሌሽን ይሰሎ ኩናት ድማ ከምኡ እዩ ቻይና ድማ ኤግዛክትሊ ንኣሜሪካ ኣበይ ዝያዳ ዝሕማ ህዝቢ ኣሜሪካ ከይፀላእካ ريوالهم تاع كالكوليشن حزب امريكا كم صلايك غبركا ايدلين يوم زلو نحزب امريكا كي حرمكا نتي نا امريكا قلصم نا امريكا حيلي كم يغيركا تدخمو يفلطيو معناتو حزب امريكا صلايهم كغبرو انصارم دو كبل كم زبل كغبرو ديليت يبلون نعم እዚ ነገራት እዚ ኣታሓይስካ ክትሪኦ ከለኻ ልክ ኣነተ ናይ ምክልኻል 20 US defense firms after Trump's approval of Taiwan ስለዚ ናይ እስራ ዝኾኑ ናይ ኣጽዋር ደፍሪያ ካምፓኒታት ይሃርምወሉ ስለምታይ ነዚአን ይሃምርምሉ መጀመርያ ኣጽዋር ናይ ምፍራይ ዓቕሚ ናይ ኣሜሪካ ክዝሕትል ክዳኸም ስለ ዝደልዩ ካልኣይ ድማ እዚኣቶም ንዶናልድ ትራምፕ ይኹን ነቲ ኣድሚኒስትሬሽን ናይ ትራምፕ ዝያዳ ፀቕጡ ክገብርሉ ዝኽእሉ ክጭብጥዎ ዝኽእሉ ሰብ እዮም ስለዚ መንገዲ ክቕይር ተኾይኑ ህዝቢ ኣሜሪካ ከምዘይ ፀልዎ ይፈልጡ እዮም ነዚኦም ተፀሊኻ ግን ንሳቶም በዓላቶም መፅኦም ነቲ ኩነታት ኣንጻሩ ክኾኑ ይኽእሉ ስለዚ ከምዚ ንሪኦ ዘለና ኣሜሪካ ንቻይና provoke ክትገብራ ንታይዋን ወላ ናይ 11 ቢልዮን ኣይኮነ ናይ 100 ቢልዮን ኣጽዋር ተሂቦማ ንኣሜሪካ ሽግር ክትፈጥር ንቻይና ሽግር ክትፈጥረላ ኣይኮነ ታይዋን ንሽተይ ደሴት እዩ ክንዲ ዝሃብካ እንተሃብካ ክመፅእ ዝኽእል ለውጢ የለን ዩክሬን ዝኣክል ዓብ ሃገር ከማን ንራሻ ከውድቕ ኣይከኣለን ግደፍ ታይዋን ንሽተይ ደሴት ብብዝሒ ናይቲ ኣጽዋር ከማን ባዕሉ ኣብቲ ዴጋ ክትሕል ዝኽእል ብሓፈሻ ግን ከም ንሪኦ ዘለና ነቲ ንሳቶም ዝገብርዎ ዘለዉ ቻይና ንኣሜሪካ ብዝሕመም መንገዲ ክምልሱላ ይፍትኑ ኣለዉ ኣሜሪካ ድማ ንቻይና እታ እንኮ ክነውድቓ ንኽእል በዚ ናይ ታይዋን ንታይዋን ኣበርቲዕና ብምዕጣቕ ንጃፓን ብምሕያል ንደቡብ ኮርያ ብምሕያል እዮም ዝብሉ ጌስ ወት ቻይና ድማ ካልእ ካልኩሌሽን ኣለዋ እዚኣ ድማ ስምዕዋ to war footing. Kim Jong-un ordering a rapid surge in missile output, and this comes just a day after showcasing a nuclear-powered submarine across the border, South Korea and its ally America watching the moves very closely. እንታይ ንርኢ ኣለና ሓደ ግዜ በዓል ቻይና ይኹን ራሽያ ፑቲን ኩሉ ግዜ ገይምስ ኣለዎም ንኣሜሪካ ብቐጥታ ክሕርቕዋ እንተዘይደልዮም ብካልኦት ገይሮም እዮም ዝሕርቕዋ ንኣብነት ሰሜን ኮርያ ቀደም ቻይና ንኣሜሪካ ንታይዋን ክትሕግዝ ከላ ኩሉ ግዜ ቻይና እንታይ እዮም ዝገብሩ ንሰሜን ኮርያ ብድሕሪ መጋረጃ ይሕግዝዎ ስለዚ ሰሜን ኮርያ ድማ ንኣሜሪካ እቲ እንኮ ዝቕስቀሳ ሓይሊ ስለ ዝኾነ ሰሜን ኮርያ ኣብዚ እዋን እዚ ትቐንዲ ዝረብሕ ዘሎ ሓይሊ ምዃኑ እዩ ዝንገር ስለምንታይ ከምኡ ኮይኑ እንድሕር ኢልና መጀመርያ እቲ ቀደም ኤርትራ ሰሜን ኮርያ ክብልዋ ከለዉ ኣሜሪካን ቻይናን ራሽያን ከምቲ ዝድለ ይሕግዝዎ ይነበሩ ንዑ በይኒ ሰሜን ኮርያ በይናያ ተዓፂያ ነይራ ኣሜሪካ ስለተፍሮም ዝነበረት ሎሚ እዚ ኣብ መንጎ ኣሜሪካን ራሽያን ኣሜሪካን ቻይና ተፈጢሩ ዘሎ ጋብ ንሰሜን ኮርያ ፋሲካ ይኮይንዎ በቃ ኣውደ ኣመት ይኮይንዎ ብኩሉ ሓገዛት ይረኽቡ ኣለዉ ቴክኖሎጂ ናቶም ብሕርሻ ይኹን ናይ ሕርሻ ፀገም ኣለዎም ናይ እኽሊ ፀገም ነይሮም ናይ ቁጠባ ፀገም ካብ ራሽያ ከም ድሌቶም ይረኽቡ ኣለዉ ንራሽያ ድማ እቲ ንሳቶም ዘይጥቀሙሉ ኣፅዋር ይህብዎ ኣለዉ ናብቲ ኩናት ዩክሬን ክጥቀሙ ኣለዉ ስለዚ እቲ ዝበለፀ ኮንዲሽን ንራሽያ ድማ ስትራቴጂካዊ ፓርትነር ገይሮማ ዝኻ እንታይ ዝብለካ ልክዕ ከም ናይ ኔቶ ዲል ኣለዎ ዝኾነ ሓይሊ ንሰሜን ኮርያ እንተሪሞ ራሽያ ክከላኸለልኩም ኢላቶም ንሳቶም ድማ ንራሽያ ማንም ተተንኪፍዋ ክንከላኸለልኩም ኢና ስለዚ ክልቲኦም ናይ ኔቶ ዝመስል ርክብ ገይሮም ብቐንዲ ድማ ናይ ኒኩለራዊ ቴክኖሎጂ ሓበሬታ ይረኽቡ ኣለዉ ወይ እውን ሓገዝ ይረኽቡ ኣለዉ ንሳቶም ድማ ኣብቲ ብብዝሒ ዝፈራ ኣፅዋራት ናይ ኣሚኒሽንስ ኣብቲ ኩናት ናይ ዩክሬን ብብዝሒ ንፑቲን ይሕግዝዎ ኣለዉ ብግምጣሉ ካብ ቻይና እውን ተመሳሳሊ መጠን እቲ ታይዋን ዝበሃል ጃፓን ዝበሃል ደቡብ ኮርያ ዝበሃሉ ምስ ኣሜሪካ ዝፅግዕዎ ዘሎ መጠኑ ቻይና እውን ንሰሜን ኮርያ ከም ዝሕየል ትገብሮ ምክንያቱ ኣይዲዮሎጂካሊ ይኹን ብኩሉ ንሳቶም ዝገጣጠም ስለ ዝኾነ ስለዚ ነዚ ኩነታት እዚ ከምዚ ናትና ጅቡቲ ስኩዝ ጌራ ትጥቀመላ ንግብፅን ንስዑድያን ንክልቲኦም ዲል ተግብሮም ኣላ ዝበልናዮ ከምኡ ድማ ሰሜን ኮርያ ነቲ ኩነታት እቲ ክትጥቀመሉ ኣብቲ ግዜኣ
ኩሉ ዝከኣላ ትገብር ኣላ ስለዚ ኣሜሪካ ንራሽያ ክግድ የዶ ገለዶ ክትብል ከላ ሰሜን ኮርያ ገለ ነገር ትገብር ንቻይና ከምኡ ክኾን ከሎ ሰሜን ኮርያ ነዚ ክትገብር ከላ ሰሜን ኮርያ ብዚሮ ኣይኮነን ሓደ ናታ ረብሓዩ ሓይሊ ናታ ከተርኢ ካልኣይ ድማ ነቲ ሓይሊ ተርእያ ደላ ቻይና ራሽያን ይሕግዝዋ እዮም ከምኡ ንክትገብር እውን ምክንያቱ ነቲ መናውራ ምግባር ነተን ካልኩሌሽን ናይ ኣሜሪካ ኩሉ ግዜ ዳግመ ግምት ንክትገብረሉ ስለ ዝገብራ እዚ ኩሉ ብሽርክነት ዝስራሕ ስለ ዝኾነ ኣብዚ ዋን ወላ እውን ኣብ ድሮን ኣብ ዝቐረባ መፅኡ ሓያል ድሮናት ከም ዝቅርብ ዘሎን ሳብማሪናት ናቱ ድማ ትርእይዎ ኣለኹም ስለዚ this guy is becoming extremely powerful extremely እኳ ክንብላ ይክእልና more powerful እናሓየለ ዝመፅእ ዘሎ እዩ ኩሉ እዚ ካልኩሌሽን ትርእይዎ ዘለኹም ድማ again the world is changing ዓለምና ትቕየር ኣላ እቲ ምቕያር ድማ ፅልዋ ክህልዎ እዩ ንቐፅል ናብ ኤሮጳ ንምፃእ ኤሮጳ ከንታይ ይገብሩ ኣለዉ Be meeting with President Donald Trump at Palm Beach in Florida on Sunday to discuss the latest peace proposals aimed at ending the war with Russia. The European and NATO leaders have expressed their full support for Ukraine ahead of this crucial meeting, with the Ukrainian leader consulting with allies during a stop-off in Canada on his way to Florida. Vladimir Putin said Russia will achieve its goals by force if the Ukrainians refuse to relent. He said there are smart people, his words, in the West that have been encouraging Ukraine. ብሓፈሻ እንታይ ዝበሃል ዘሎ ጉዳይ ናይ ዩክሬን ወላ ሓንቲ መዕለቢ ይርከቦ የለን 10 ግዜ ኣኼባታትን ቆፀራታትን ሰሚታትን ኔጎሲዬሽንስን ይበሃል ግን no change on the ground ስለዚ ፑቲን ድማ ንስኻትኩም ኣብ ጣውላ እንተደምፂኹሞ ብቅልፅመይ ብሓይለይ ባዕለይ ከራኸኽበሉ እየ ብምባል ነታ ዩክሬን ከም ሕሱም ይጭፍጭፋ ከም ዘሎን ብርቱዕ ዝኾነ መጥቃዕቲ ይገብር ከም ዘሎን ስምዕዎም ኣብዚ ድሓን These massive strikes on Kyiv and the rest of the country while these negotiations enter this critical phase. Is this Russia's way of saying it's got the upper hand? Not just that it has the upper hand, but that it has absolutely no intention of letting anyone dictate when it will sign any eventual peace agreement. We have these two narratives going on right now. Essentially, we're talking about all these upcoming talks this weekend in the United States. But the fact of the matter is, and Zelensky has said this in blunt terms, in explicit terms. ከም ንሪኦ ዘለና ፑቲን ብፍፁም ክፈርህ ከም ዘይደሊ ዘሎን ወይ ክፈርህ ዘይኮነሲ ምስ ኣሜሪካ ይዘራረብ ኣለኹ ግን ንኣሜሪካ ኣሚነ ስርሐይን ኣብቲ ዓውደ ኩናት ዝግበር ዘሎ ንኣሜሪካ ኣሚነ ካብቲ ዝግበር ዘሎ ኩነታት ኢደይ ከዛሕትል ኣለኒ ዝብል እምነት የብሉን ኣሜሪካ ብቋንቋ ሓይሊ ጥራይ ትሰምዕ እቲ ቋንቋ ሓይሊ ድማ ኣብ ባይታ ንዕወት ኣለና ጥራዩ ድሌታትናን ዕላማናን ክበፅሕ ዝኽእል እምበር ምስ ኣሜሪካ ኣብ ጣውላ ተዘራሪብካ ምስ ትራምፕ ይኹን ምስ ካልእ ዝመፅእ ለውጢ ይኮነን የለን ምክንያቱ ኣሜሪካ ንዓኻ እናዘራረበት ከላ መሸመቲ ግዜ ክትጥቀመልካ ከም ትኽእል ከምቲ ንኢራን ዝገበረታ ምስ ኢራን ናይ ኒኩለር ዘራረብ ኣለኹ ኢላ ንዓ ዘንጊዓ ምስ እስራኤል ኮይና ነቲ ናይ ኒኩለር ቦታ ከም ዝሃረመቶ ኣብ ቅድሚ ዓይንነት ማለት ዝተፈፀመ ስለዚ ፑቲን ፅቡቅ ገይሩ ኢንተርቴይን ይገብሮም ኣሎ ይዛረቦም ኣሎ መፍትሒ ክንደሊና ዶ ዲል ክንገብር ኢና ይብሎም ኣሎ ኣብቲ ዓውደ ኩናት ግን ማክሲመም ሓይሊ ይጥቀም ከም ዘሎ እዩ ዝንገር ዘሎ እዚ ድማ ኣብ ባይታ ፀብለልትነት እንተለኒ ጥራዩ ኣብ ጣውላ እውን እቲ ዝድለ ነገር ክብፃሕ ዝኽእል ኣሜሪካ ብሓይሊ ክትስዕር ኣብ ዘይትኽእለሉ ጥራያ ዲል ክትገብር ትኽእል ዝብል ካልኩሌሽን ብወገን ፑቲን ይርአ ከም ዘሎ እዩ ዝንገር ዘለንስኪ ድማ ግዳይ ኮይኑ ከም ዘሎ እዩ ዝንገር ዘሎ ኣብ መወዳእታ ዘለንስኪ ዘለዎ ኣማራፂታት ፀቢብን ውሑድን እዩ ኣገን እቲ ዘሎ መድረክ እውን ይሕግዘ የለን ዶናልድ ትራምፕ ድማ ሙሉእ ደገፍ ዩክሬን ይህባሎ ኢልካ ክትዛረበሉ ትኽእል መራሒ እውን ኣይኮነን ምክንያቱ ኣብ ዘይዕወተሉ ገንዘብ ክኸስር ኣይደልን እየ ዝብል እዩ ኔቶ ንባዕሉ ኣብ ጥርጥርን ኣብ ምትእምማንን ዘየለወሉ ግዜ ብዙሕ ነገር ክግበረሉ ኣብ ዘይክል ኩነታት ኮይኖም እዮም ዝርእይዎ ዘለዉ ስለዚ እቲ ኩነታት እናተጠናነገ ዝኸይድ መፍትሒ ግን ካብ ቅልፅምካን ካብ ሓይልኻን እምበር ካብ ካልእ ክርከብ ዘይክእለሉ ኩነታት ኢና ንርኢ ዘለና ናይ መወዳእታ ክልተ ኣርሳቲ ክሓልፍ እየ ሓደ ሰብ ብዛዕባ ኣፍሪካን ቻይናን ክዛረብ ከሎ ነዛ ስእሊ ፖስት ገይሮም ኣፍሪካ ምስ ቻይና ምስ ቻይና ምስራሕ ድሕሻ ምስ ኣሜሪካ ክበሃል ከሎ ናይ ሰማይ ምድርን ፍልሊ ኢና ንዛረብ ዘለና እዮም ዝብሉ ኣሜሪካ ብጀካ ዕንወትን እገዳን ምዝመዛን ስርቅን ካልእ ዝኾነ ይኹን ነገር ናብ ኣፍሪካ ይተምፅን ኢሎም ቻይና ግን ተገበረት ተዋሓደ 10,000 ኪሎ ሜትር መንገዲ ባቡር ዝሰርሐት እያ ኣብዘን ሓፀርቲ ዓመታት ከምኡ ድማ 100,000 ዝኾኑ ኪሎ ሜትር ፅርግያ ዝሰርሐት እያ ልዕሊ 100 ከባቢ 100 ዝኾኑ ወደባት ተሃነፀት እያ ከምኡውን ብዙሕ ሆስፒታላትን ቤት ትምህርታትን ከምኡውን ከባቢ 1,000 ዝኾኑ ቢንቶታት ሰሪሓ ኣላ ስለዚ እቲ ውድድር ኣሜሪካ እንታይ ሰሪሓ እንድሕር ኢልካ ትሰርሖት የላን ሚሊታሪ ቤዝ እያ እንተሰሪሓ ኮይና ወታደራዊ ማዓስከር እያ ትገብረልካ ቻይና ግን ክትምዕብል ተደሊኻ ምሶም ጥራይካ ትሰርሕ እዩ ዝበሃል ዘሎ ናይ መወዳእታ ድማ በዚያ ገይረ ክሰግር እየ And middle class people feel like everything is expensive because they pay for things with money they've exchanged their time for. So they feel like they're paying for everything with their life.
because they are. So let's say I got some money and I want to buy this car and I've got some time. So what I do is I take some of my time and I trade my time to somebody for some money and they give me the money. But when I get the money, I don't have the time anymore because the time's gone and I can't get it back. እንታይ ዝብል ዘሎ ነገራት ክትገዝእ ከለኻ ኣዝዮም ክቡራት ይስምዑካ እንተለዉ ፅቡቅ እዩ ስለምንታይ ብገንዘብ ኣይኮንካ ትኸፍሎም ዘለኻ ብግዜ ኢኻ ትኸፍሎም ዘለኻ ንኣብነት ናይ $200 ጫማ ትገዝእ እንተለኻ ነታ $200 ክንደይ ሰዓታት ወሲድልካ ከተምፅኣ ስለዚ ክቡር ኮይኑ ክስማዓካ ይግባእ 2 መዓልቲ ሰሪሕካ ተምፅኦ ወይ 3 መዓልቲ ሰሪሕካ ተምፅኦ ገንዘብ ኣብ ኣፍሪካ ኮይንካ ድማ ወርሒ ወይ 2 ወርሒ ሰሪሕካ ዘምፅኻየ ገንዘብ ንሓንቲ ጫማ ትኸፍሎ እንተለኻ حق خايك حماكالو زي حماكات خوينو رئيسخات خيك اللي سرح يلن يزبلك سلازي نغرات كبرات كوينم سمعوها بمنصر واغاخا اتي واغا تخفل زلخا كاب عدنا خان غزي خان زوست سلازخوني سلازي ابزي دل غنزب كاي تباخن معناتو غزي خاي خطباخنلو عدنا خاي خطباخنلو زلخا يزبلكم زلو صبو حسابي نتقملو ታሪክ እንዲህ ብሎ መዘገብ ጀምሯል። አንድ አብይ አህመድ የሚባሉ መሪ ነበሩ። ህዝባቸውን በረሃብ የሚገድሉ፣ ህዝባቸውን በጦርነት የሚፈጁ፣ በዘር እየለዩ እያፈራረቁ የሚጨርሱ ጭካኔ መለያቸው የሆነ ጠቅላይ ሚኒስትር ነበሩ። ሚሊዮኖችን በጦርነት ገድለው ሚሊዮኖችንም በማፈናቀል የመጀመሪያ መሪ ናቸው እያለ ድምቅ አድርጎ መጻፍ ጀምሯል። ይህንን ሲያደርጉ የነበሩት ደጋፊዎቻቸው ሁሉ በህግም በሞራልም ወንጀለኞች ነበሩ እያለም ይቀጥላል። ዜጎቻቸውን ማስራብ ብቻውን አያረካቸውም። የህዝብን መለያየት የወገኖችን እንታይም ዝብል ዘሎ ታሪክና አቢ ነዊሕ ዋን ዲክ ጽሐፍ ጸኒሑ ግን ፍሉይ ታሪክ ይጽሐፍ ዘሎ አቢ ኢሎም ምክንያቱ ኣብ ዘበነ ብልጽግና ሃብትን ገንዘብን ኮላይ እኽልን ደገ ኤክስፖርት ይገብር ኣለኹ ዝብል ስርዓት ኣብ ሃገሩ ብዓጸቦም ብጥሜትን ዝሞቱ ዘለዉ ክንዝረድእ ነቶም ዝረጡ ዘለዉ ሃገራት ነቶም ዝክረጡ ዝፈተኑ ግለሰባት ንዓታቶም ከፈራርህን ነቲ ሓገዛት ክህግርን ይተራእዩ ስለዚ ናይ አቢ አሕመድ ታሪክ ልክዕ ከምቶም ቅድሚኡ ዝነበሩ ኣወል ስዒድ እኳ ቀድም ኣቢል ነጊርዎም ነይሩ እዩ ናይ ሃይለ ስላሴ ዛንታ ይድገም ዘሎ ኢሉ ሃይለ ስላሴ ኣብ ክንዲ ነቶም ጥሙያቱ ዝሕግዝ ነቶም ጥሙያት ኣብ ዓለም ከይፍለጡ ጥሜቶምን ስቃዮምን ናብ ዓለም ከይበፅሕ ንዑ ዓቢሱ በመሓዝ ንነዊሕ እዋን ክቕፅል ድሕሪ ምጽናሕ ጋዜጠኛታት ናይ ኤውሮጳ ኣትዮም ነቲ ጉድ ምስ ኣውፅዎ ጉዱ ዝተቃልዐ አብይ አሕመድ ድማ ልክዕ ነታ ድራማትያ ብዘብለጭ ጎደናታት ናይ አዲስ አበባ ኢትዮጵያ ዱባይ ትመስል ሃገር ከተማ ወይ ምን ሃገር ከም ዝኾነት ከምስል ናፈተነ ሰብ ብድርቂ ይመውት ከም ዘሎም ሕማቅ ትርኢት ምስቲ ንሱ ክፈጥሮ ዝደሊ ዘሎ ስእሊ ዝገራጮ ስእልታት ስለ ዝመፀ ከእው ጀሚሩ ኣሎ ጥራይ ዘይኮነስ ነዞም ዝጠመዩ ሰባት ስለምንታይ ኣብ ቴሌቪዥን ተምፅዎም ኣለኹም ስለምንታይ ኣጀንዳ እናኾነ ይመፅእ ኣሎ ብምባል ቁጥዕናቱ ክገልፅ ከም ዝተራእየ ዝንገር ዘሎ ታሪክ ድማ ከምሕሮ ከም ዘይኮነ ዝንገር ርግፅ እቶም ህዝቢ ምርጫኦም ኮይኑ ወይ እውን ሰሪሖም ንኸይበልዑ ዕድል ስለ ዝሰኣኑ እዮም በተደጋጋሚ ኣብዚ ለንቀነ ዝገበርዎ ቪድዮ ስምዑ كمل في الشهر عندنا تون ميتنا هنا بحنا لا حدنا تسفى مولينا عندنا تون وجه كناتو ايش تاجزنا من السنة تاود ورده تاود كتمل سناينا لنا تصفنا غيرنا انت أنا من تا يوم أنت تقول مدار خوين مدير عادنا خنملس بيه كنا لنا وإلا سمع الناس إناته وأنا وزم أخذنا عين خير بتلبجنا رينا كاتا بتلبجني أمبر لسه خانت تخون ما كي من دسينا إننا تصفى غيرنا أنت نعدي وسدني كم تانيك أدم قراتنتك حجون أري أنس كم تريوم زلهم زيوم تم تفناغيلهم أفقدوا تجري يكون أبكال إثيوبيا وتمساسالين تجري سلنا رزلنا نمبر بجحات كاب نبرتهم من جزء من تفناغيلهم فعبد تنزاتهم حزبين عن رزلنا ملسنا يمزبلوا زلهم بوليتيكا نايت تجري يمانن سجام من قديفهم أبتك عند حمرات نايت سجام أتوكيرهم كسرحوا تعويتي كبر لهم على بحزبي معناته تجري والبريتوريا دفرمت حدا كابوتهم تفناغيلهم زلونا بوتهم كمل سولو زخول من قد كتاتح ግን እዚ ነገር እዚ ድማ ክግበር ከም ዘይኮነ ብዙሓት ይርድኦም ኣሎ ምክንያቱ ወዲ ወረደ ነዚ ነገር እዚ ክገብር ቅድሚኡ ዝነበረ መራሒ እውን እንትኾነ ክገብር ድሌትን ባህግን ወይ እውን ትብዓት የብሎምን ሞራል እውን የብሎምን ምክንያቱ እቲ ኩነታት ንሳቶም ስለ ዝደልይዎን ዘይደልይዎን ጥራይ ዘይኮነ
ካብኡ ውፅእ ዝበለ ሓደ ትግራዋይ ብብርትዕ ዝበለ ቃላት ክገልጾ ከሎ ስምዑ አዲስ አበባ ዘሎ ዝኾነ ይኹን ሓይሊ ብዛዕባ ዝተፈናቀላይ ዘይምልክቶ ተስፋይ ታደሰ ንህዝቢ ትግራይ ከዲሐ ስረይ ፈትሐ ኣብ 4 ኪሎ ተጎንቢሐ ብድሕሪተይ ንኣድግስ ይኹን ናብዕራይ ናይ ሰብስ ናይ ግዛዕ ስናውኒ ባህርያ ኮይነ ስርኡ ብዛዕባ ዝተሓጠቐ ህዝቢ ትግራይ ከውግዕ መጀመርያ ስረይ ተሓጠቓነ ስርኡ ዝፈትሐ ሰብ ብዛዕባ ስርኡ ዝዓጠቐ ህዝቢ ትግራይ ከውግዕ ሞራል እውን መሰል እውን ይብሉ አዲስ አበባ ዘሎ ዝኾነ ይኹን ሓይሊ ያ ዝሕዝን እዩ እቶም አዲስ አበባ ዘለዉ ዝበሃሉ ዘለዉ ድማ በዓል ስቀይናን እዮም ስምዕዎም ልቲ ከም ፖለቲካዊ መደራደሪ ምጥቃም ኢሞራል ክብል ፍሉጥ ትግራዋይ ጀነራል ሳሙራ ዩኑስ ገሊጾም ሓላፊ ስታፍ ሓይልታት ምክልኻል ኢትዮጵያ ነበረ ጀነራል ሳሙራ ዩኑስ ኣብ ውሽጢ ሃገር ተመዛበልቲ ብፖለቲካዊ ረብሓታት ጅሆ መሓዝ ብመሰረቱ ዘይስነ ምግባራውን ዘይስነ እሙራውን ምዃኑ ኣስሚርሎም ተመዛበልቲ ዜጋታት ብዘይቅድመ ኩነት ናብ ዓድታቶም ኣቦታቶም ክምለሱ ከም ዘሎምን ዘላቂ መነባብሮን ሃገራዊ ምርግጋእን ንምርግጋእ ዝሕግዝ እንኮ ተግባራዊ መፍትሒ ምዃኑ ኣስሚርሎም ጀነራል ሳሙራ ዩኑስ ኣብ ጉዳይ ተመዛበልቲ ትግራይ ከምዛ ትሪእዎ ዘለኹም ንዘለውን ዘየለውን ናብ ኤርትራ እናፀጋግዑ ከም ድሌቶም መላገፂ ገይሮሞም ንዘለዉ 10 ግዜ መመፂኦም ቶም ጀነራላት ወላ እንታይ ኢኻ ትብሎም መመፂኦም ነቲ ኩነታት ናብ ፖለቲካዊ ሸቐጥ ይጥቀምሉ ኣለዉ ስለዚ እንታይ ዝረአ ዘሎ ቃንዛ ናይ ህዝቢ ትግራይ ፖለቲካዊ መሸቀጥ ይገብርዎ ኣለዉ ኣብ ዝነበሩ ነይሮም ገሊኦም ነቲ ኩነታት ጻድቃን ኮይኖም ይመፁ ነቲ ክሰርሕ ዝፍትን ናይ ብሓቂ ኣብ ትግራይ ዘሎ ፖለቲካዊ ቁርቁስ ዝሕዝንን ዝሕፍርን እዩ የትኛውም ሀገር የጎረቤትን ሰራዊት በገንዘብ አምጥቶ ህዝቡን ያስጨፈጨፈ መንግስት ከአብይ አህመድ በስተቀር የለም በታሪክ የለም በታሪክ ብቸኛው ሰው አብይ አህመድ ነው የትግራይን ህዝብ ከመጀመሪያው ጀምሮ የሚፈልገው ከምድረ ገጽ ማጥፋት ነው የትግራይን ህዝብ ከምድረ ገጽ መደምሰስ ነው የሚፈልገው ሊያጠፋው ስላልቻለ በእግዚአብሔር ምህረትና በትግራይ ህዝብ ጥንካሬ ዛሬ የትግራይ ህዝብ በህይወቱ በቦታው በስፍራው አለ የሚሰወው ተሰውቶ ማለት ነው አብይ አህመድ ግን ለትግራይ ህዝብ ያለው አጀንዳ አንድና አንድ ነው ለትግራይ ህዝብ ያለው ዓላማ አንድና አንድ ነው ለተጋሩ ያለው ዓላማ አንድና አንድ ነው ወይ ከመቃብር በታች ወይም ደግሞ ከመቃብር በላይ ከሆኑ ደህይተው ለማይሙሉ ማየት ነው የሚፈልገው ነግሮናል ከቋም በፊት ከም ትሪእዎ ዘለኹም እዛ ጓል ዳርጋ ንዓቢ ንፁር ዝኾነ መግለፅን መርገፅን ንፁር ዝኾነ ኣተሓሳስባ ዘለዋ ሰብ እዚኣ ሓንቲ ኣብ ናይ ትግራይ ፖለቲካ ምስ መን እያ ንመን ትድግፍ ዝፈልጦ የብለይን ግን ንዓቢ እቲ እንኮ ፀላኢ ናይ ህዝቢ ትግራይ ምዃኑ ኣነፅ ኢራን ኣበርቲ ኣንቲ ዛረብ ሰብ እንተላ ሓንቲ ካብቶም ኣብ ናይ ትግራይ ኣክቲቪስትስን ሚድያ ፐርሶናሊቲን እዛ ሰብ እዚኣ እያ and why is this important ስለምንታይ ከምዚ ኣገዳስነት ኣሎ ምክንያቱ ክላሪቲ ናይ ዕላማ ንፁርነት ንፀላኢኻ ኣነፂርካ እንተፈሊጥካ ጓል መንገዲ ንኸጥቅዓካ ዝወሓደ ዕድል እዩ ዘለካ ናው ኣብ ትግራይ ካልእ ፀገማት የለን ኣይኮነን ፀገም እንጂ ኣብ ትግራይ ፀገማት ብኩሉ መንገዲ ክህሉ ክእል እዩ but what is the number one problem number one ቁፅሪ ሓደ ፀላኢ ናትካን ችግር ናትካን ካበይ ዝምንጩ ዘሎ እንድሕሪ ኢልካ ናዊኻ ከተተኩር ዘለካ ካልእ ሰከንደሪ ከከም ናቱ ፕራዮሪቲ ስለዚ መጀመርያ ናይ ትግራይ ስቃይ ንዝሓለፈ ጌታቸው ረዳ ኣብ ኣዲስ ኣበባ ኣብ ትግራይ ኣብ ዝነበረሉ ቀዳማይ ፀላኢ ናይ ትግራይ ኤርትራ ምዃኑ ከቐምጦ ይፈትዩ ባት ኤርትራ ምስ ትግራይ ኮኔክሽን የብላን ውግእ ነይሩ ኣብቲ ውግእ ተፈፂሙ ኤርትራ ካብኡ ንድሓር ምስ ትግራይ ዘራኽብ ነገር ጉዳይ የብላን ተተራኺባ ድማ ንፅቡቕ እምበር ሕማቕ ኣይኮነን ስለዚ 10 ግዜ ዛ ኤርትራ ምዝራብ ማለት ልክዕ ከምዚ ኣብ እግርኻ እናሕመመካሲ ናይ ሕቆኻ ከኒና ምውሳድ ማለት እዩ so maybe ቀንዲ ሕማምካ ፈሊጥካ ናይ ሕማምካ ዘድሊ ኩነታት ክትገብር ክትክእል ኣለካ ንኤርትራ ገዲፍካ ኣብቲ ቀንዲ ፀላኢኻ ናብ ቀንዲ ፀገምካን ከተተኩር እንተትኽእል ዝሓሸ እዩ ምስ ኤርትራ ፅምዶ ኣይደለኻን ሽርክነት ኣይደለኻን ምሕዝነት ኣይደለኻን ፋይን ዝግድደካ ኣካል የለን በት ኣትሊስት ስፔረስ ንዓና ኣብ ዘየድሊ ቦታ ኣይትፀዋዓና ምክንያቱ ጉዳይ ናትካ ትዛዕበየ ሽግርካ ህዝብኻ ኣበይ ከም ዘሎ ትፈልጥ ነይሩ ኮይንካ ብዛዕባ ኤርትራ 10 ግዜ ቢዚ ክትኮነሉ ትኽእል ጉዳይ የለን እቲ ምስ ኤርትራ ዘሎ ኩነታት እኮ ንዓታቶም ዝያዳ ከርብሖም ዳእምበር ክሳራ ክኾኖም ዝኽእል ኣይኮነ ኤርትራ እንተኸኢላ ክትሕግዛካ እንተደይ ሓገዘ ድማ ሸረፋ ሒዛትልካ ፀጋ ሒዛትልካ ኣላ እንተወሓደ ምትንኻልን ምፅርራፍን ኤርትራ ኣብ ካልእ ነገር ናብ ፀላኢ ክመልሳ ዝኽእል ዳእምበር ረብሓ ንትግራይ ከምፅኣሉ ይክእልኒ ዝኾነ ዓይነት ቂምታ ክህልወካ ኽእል እዩ leave Eritrea alone focus on your problem ሽግርካን ፀገምካን ሪኢኻ ኣብ ሽግርካን ፀገምካን እንተ ተጓይኻ ዝሓሸ እዩ ትመልእኽቲ የያዝከውን ሰው እንዳታንገላታ ነው አይመታም ኢሰብአዊ የሆነ ድርጊት አትፈጽምበት ነው ይሄን የፈጸመ ይታሰራል
ይቀጣል። በጥብቅ ዲሲፕሊን ነው የሚመራው። ተገደ የገባህበትን ጦርነት ቢሆን ማለት ነው። ለምሳሌ ያክል በቲፒኤልኤፍ ጋር የተደረገ ጦርነት ሩትስ ኦፍ ኢንጌጅመንት በእያንዳንዱ ወታደር ኪስ ውስጥ አለ። አሁን ጄኖሳይድ የኢትዮጵያ ወታደሮች ፈጥረውብናል ማለት እያሉ በሌላ በኩል ደግሞ የሻዕቢያ መንግስት ነው ጄኖሳይድ የፈጸመበት ሲሉ የነበሩትን በጽምዶ ዛሬ ጫማቸው ላይ ወድቀው እኛን ይከሱናል። የትኛውም ፍርድ ቤት ብትሄድ መጀመሪያ የምትጠየቀው ሩልስ ኦፍ ኢንጌጅመንቱ ነው። ሩል ኦፍ ኢንጌጅመንቱን መያዝ ድርጊቱ ላለመፈጸም ዋስትና ይሆናል። ዋስትና ነው የሚሆነው። ይሄንን ድርጊት ሙሉ በሙሉ የሚተላለፍ ሲኖር ሩልስ ኦፍ ኢንጌጅመንት ሰብ አይፈልጣኒ ኢሊ መስለኒ ኣብዚ ባጫ ደበለ ከም ትሪእዎ ዘለኹም እንታይ ዝብል ዘሎ ወታደራዊ ሞራል ናትና እቶም ሰራዊት ናትናሲ ሕጊ ናይ ኩናት ፅቡቅ ገይሮም ዝፈልጡ እዮም። ንሱ ድማ ብወረቐት ተፃሒፉ ኣብ ጅቦኦም እዩ ዘሎ። ስለዚ ንሕና ዝኾነ ይኹን ግፍዒ ፈፀምናን ብግምጣሉ ግፍዒ ተፈፂምልና ዝብል ዝነበረ ሰራዊት ኤርትራ ግፍዒ ፈፂምልና ዝብል ዝነበረ ተመሊሱ ምስ ዝሰርሕ ዘሎ ህወሓት ኣገይን ከም ትሪእዎ ዘለኹም ኩሉ እቲ ገይም ጠዋዊኻ ንህወሓት ከም ወንጀለኛ ጌርካ ናብ ትግራይ ትገብሮ ኩናት መዳለዊ ምግባር ኩሉ ብኡ መንፅር ድማ ዝኾነ ይኹን ተሓታትነት መጀመርያ ኣብ ኢትዮጵያ ኣብ ትግራይ እኳ ዓብ ኩናት ተኻየደ ኣብ ኣምሓራ ይካየድ ኣሎ፣ ኣብ ኦሮሚያ ይካየድ ኣሎ፣ ኣብ ካልእ ወገናት ጋምቤላ እውን ሕጂ ናበርትዐ ዝኸይድ ዘሎ ኩነታት እዩ። ኣብ ኩላቶም ድማ ገፍዒ ዓመፅ ምፅናት ናይ ዓሌታት ንሲቪላውያን ታርጌት ዝገበረ ንህፃናትን ደቂ ኣንስትዮን ታርጌት ዝገበረ ዓመፅ ከም ዘጋጥም እዮም ዝነብሩ። እዚ ድማ ኣብ ሓደ ቦታ ጥራይ እንተዘጋጥም ነይሩ ንሓደ ናይ ደጋ ሓይሊ ክትከሶ ትኽእል ኢኻ። ኣብ ተፈላለዩ ቦታታት ዘጋጥም እንተኮይኑ ግን እቲ ባህሪ ተመሳሳሊ ስለዝኾነ ፈፃሚ ኣብ ኩሎም ቦታታት ድማ ሓደ ኮመን ዲኖሚኔተር ወይ እውን ሓደ ናይ ሓባር ረቋሒ ዘሎ ናይ ሰራዊት ናይ ኢትዮጵያ እዩ። ስለዚ እቲ ባህሪ ምስ ዝተሓሓዝ እዩ። ንነዊሕ ዓመታት ድማ ዝደጋገም ዝነበረ ባህሪ እዩ። ስለዚ ኣገይ ክንምንታይ ናብ ሻዕብያ ከተላግቦ ትፍትኑ ኣለኹም። ኢትስ ኦልዌይስ ትፀገም ኣብ ልዕሊኹምን ኣብ ዝባንኩምን እዩ ዘሎ and እቲ ፀገምኩም ድማ ክትፈትሕዎ ስለዘይትኽእሉ ኢኹም ናብ ኤርትራ ተጠዋዊዎ ዘለኹም we know this and you know this ኩልኻትኩም ትፈልጥዎ ኢኹም። ኣብዚ ንእሽተይ ክዘራረቡ ከለዉ እስከ በዓሎም ንስማዕ እዮም። ከም ተጋሩ እኳ ብዙሕ ንረዳደሉ ፀገም እኳ እንትኾነ እምበር ኩሉ ግዜ ናይ ባዕልኻ ወገን እዩ ዝውቀስ። ምክንያቱ ፀላይ ፀላይ እዩ። ፀላይ ከምዚ ናይ ህዝቢ ንፕሮፓጋንዳ ክጥቀምሉ ናይ ህዝብና ጥሜት፣ ሞት፣ ውርደት ንፕሮፓጋንዳ ክጥቀምሉ ጥራሕ ከይኮነስ ናይ ምፅናት ስትራቴጂኦም ከቐፅሉ ከምዚ ደል ይፍሉጥ ስለዝኾነ ፀላኢኻ ምንም ስለዘይትፅበእ ኣስተኻኽል ትብሎ ናትና እዩ። ሰው ንብልፅግና ዘይትልዎ ከምዚ ዝበሃል ነገር ኣሎ። ብልፅግና መታሕ ገበልና ጀኖሳይድ ሒዝና ንክመፅእ ርኢናዮ እኮ ናይ ባዕልና ካብ ጀኖሳይድ ከድሕነኩም እየ ዝብል መሪሕነት ኢኻ ትወቅስ። ካብኡ ብምብጋስ ኢሜጅ ቢልዲንጉ እንተባላሽ ይመስለኒ ናይ ብልፅግና ንኣብነት ባክፋየር ገይርዎ ስንዴ ኤክስፖርት ጀምረናል ኢሉ ተረዲኻኒ ስንዴ ኤክስፖርት ጀምረናል ኢሉ ሙሉ ልወቅዕ እዩ። ብውዕል ፕሪቶሪያ መሰረት እውን ይቕልብ ኣለኹ 70% ባይዞ 70% ናይ ምግቢ ሓገዝ ኣነ ዘቕርበሎም እዞም ኣብ ትግራይ ዘለዉ ተፈናቐልቲ ዞም ነይሩ እውን ዲስፕሩቭ ዝገብር እዩ። ዲስፕሩቭ ይገብር። ብጣዕሚ ዝገርም ድማ ናይ ኦቻና ናይ ዊልያም ዳቪዝን ዝረኣኽቦ ናይ ኢትዮጵያ ናይ ፌደራል መንግስቲ 3% ጥራሕ እዩ ዝብል። ሕዚ ነዚ ከቃልዕ ዝኽእል ካብዞም ናትና ወገን ትካላት የለን ተበሊፆም ንሱ ኢንተርቴን ክገብርዎና ህዝብነስ መንጎም ሞይቱ ትኽክል ሕዚ ከምዚ ያ ኣብዚ ካስምዕዎ ህዝብ የሚቀርና የተናገረውንም የሚክድ ነው። ለትግራይ ህዝብ መራብ ተጠያቂው ህወሓት ነው ሲሉም አይናቸውን በጨው አጥበው ነው። ህወሓት የሚባል ድርጅት በህግ የለም ሰርዘነዋል አላላችሁም ወይ? የሌለውንና በህግ የለም ብላችሁ የወሰናችሁበትን ኃይል እንዴት ተጠያቂ ታደርጉታላችሁ? ኤግዛክትሊ ንህወሓት ሓደ መዓልቲ ትነፅጎ ካልኣይ መዓልቲ ድማ ተመሊስካ ንዑሕ ተሓታቶ ትገብሮሲ ርእስኻ ይሰርሕ እንድዮም ዝብሉ ዘለዉ ንዓቢ ዝኾነ እታ ድራማ ሕማቕ ድራማ እያ ኮይናቶም ናብ ሕማቕ ደረጃ ድማ ትኸይድ ስለ ዘላ ዝግበር የለን። ኣይ ቲንክ እቲ ኩነታት ካብ ግዜ ናብ ግዜ እናተጋህደ ዝኸይድ ዘሎ ኩነታት ኢና ንርኢ ዘለና። ኣብዚ ብወገን ሓገዝ ዝምልከት ሓንቲ ብዛዕባ ኣቢ ዝበልዋ በዚያ ጌርና ክንውድእ ኢና። ትግራይ እንግዲህ መሬቱን የወሰደው በኃይል ነው። ስለዚህ በኃይል ነው መመለስ ያለበት። ከአሁን በፊት እኮ ጌታቸው ወልቃይትን በጦርነት የማስመለስ ምርጫው እስካሁን ቴብል ላይ ነው ብሎ ነግሮናል። ጌታቸው ሪዮት ሚዲያ ላይ መጥቶ ወልቃይትን በኃይል የማስመለስ እሱ ምንድነው ኦፕሽኑ ቴብል ላይ ያለው ብሎናል። ጠረጴዛ ላይ ያለው አብይ አህመድ ለትግራይ አይመልስም።
ወልቃይትን አይመልስም። ሲጀመርም ያንን ጦርነት ያደረገው ከትግራይ ወልቃይትን ወስዶ በወልቃይት እየነገደ ኪሱን ለመሙላት ነው። ባይዘው እንደ አብይ አህመድ ድህነትን የሚያሳፍረው የለም። ድሃ ልጅ ነው። ሀገራችን ኢትዮጵያ ድሃ ናት። አብይ አህመድ ላይ ግን ድህነት ብሓፈሻ ከም ንሪኦ ዘለና መጀመርያ ወልቃይት ብኸመይ መንገዲ ምዕራብ ትግራይ ብኸመይ ክምለስ ይኽእል ንዝብል ኣብ እውን ንጹር ዝኾነ መርገፂ የለን ኣብዚ እዋን እዚ ፌደራል መንግስቲ ክመልሶ ከም ዘይደልን ኣብ ድማ ነታ ወልቃይት ወይ እውን እቲ ምዕራብ ትግራይ ዝበሃል ይኹን ካልእ ክፋላት እውን ንኣቱ ፖለቲካዊ ኣጀንዳ ንኣምሓራ ክቦ ይደሊ ንትግራይ ክቦ ይደሊ ምክንያቱ ዓባይ መጣልዒት ካርታ ክጥቀመላ ዝደሊ እቲ ፌደራል ብፍላይ እቲ ናይ ኦሮሞ ሓይሊ ኣብ ሰሜን ፍሉይቲ ፀጋ ካብ ኣምላኽ ዝመፀትና እያ ዝበልዋ እያ ስለዚ ከምዚኦም ዓይነት ኣከራኸርቲ ቦታታት ባዕሉ ክጎብጦም ስለ ዝደሊ ንማንን ክቦ ኣይኮነን ስለዚ ኣበይ ከመይ ጌርካ ሽግርካ ትፈትሕ ኣብ ዝብል እውን ምርድዳእ ስለ ዘይተበፅሐ እዩ ዝበሃል ዘሎ በዚ ኮይኑ በቲ እዚ ንሪኦ ዘለና ኣብይ ኣሕመድ ኣብ ናይ ሃብቲ ስእሊ ፕሮጀክት ናይ ብራንድ ናይ ሃብትን ናይ ምዕባለን ናይ ግስጋስን ናይ ብልፅግናን ክነግር ዝደሊ ድኻ እንድሕር ኮይንካ ካብቲ ዓዲ ድማ ምስናቱ ስለዘይከይድ ንዓኻ ሓጊዙ ከብትመካ ግዜ ስለዘይብሉ ንስኻ ካብ ካሜራ ክትለየሉ ተተኻይሉ ድማ ካብቲ ታሪክ እውን ክትለየሉ ካብታ ኢትዮጵያን ክትለየሉ ይደሊ ተሰዲድካ ዲኻ ዋላ ተሸፋፊንካ ዲኻ ኣብታ ስእሊ ናቱ ከተበላሽወሉ የብልካን እዚኣ እያ ዘላታ ፕሮጀክት ብሓፈሻ ብዛዕባ እቲ ዘሎ ኩነታት ብኣወል እስከ ቁርብ ተለይ ክንሰምዕ እንታይ ይብላ ኣላወል ወፃ ሃገር እትርከቡ ስነ ጥበበኛታት ኣባላት ጽምዶ ተኽለ ክፍለ ማርያም ውትኹል ተስፋይ መሓሪ ፍሒራ ርምዴት ዓለም ላይነት ኣደሰ ካሕሳይ በርሀ ኣኽሊሉ ፎቶ ተፈኖ ኣሌክስ ካሕሳይ ኣልኣሚን ሓሰበላ ዘርእሰናይ ግርማይን ካልኦት ቅዱሳትን ድምፃውያን ነቲ ኣብ ናይ ትግራይ ማዓስከራት ኣጋጢሙ ዘሎ ከቢድ ጥሜት ንምፍዋስ ዝውዕል ብስም ጽምዶ ብሰንኪ ጥሜት ተሓልፍ ህይወት ክትህሉ የብላን ኣብ ትሕት ዝብል ጭርሖ ሙሉእ ብምሉእ ኣታዊኡ ብተመዛበልቲ ብጥሜትን ዓጸቦን ተሓስዮም ኣብ ልዕሊ 100 ማዓስከራት ፋሒሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳሉ ይምሕፀን ኣብቲ ንሕና ክነርክበሉ ንኽእል ክፋላት ትግራይ ዝርከብ ሕብረተሰብ ኩሉ ነናቦትኡ ተመሊሱ ብፍቕርን ስኒትን ሓሪሱ ዓጺዱ እኽሉ ኣትዕንገላ ኣሎ ኣብቲ ንሕና ዘይነርክበሉ ከባቢታት ግን ከቢድ ደርቅን ካልእ ክፉእ ነገራትን ክፍጸም ንዕዘብ ኣሎና እዚ ጸላእ ኾነ ኢሉ ዝገብሮ ዘሎ ኣዋጅ ስውር ኩናት እዩ ንምምካቱ ድማ ናይ ኩልና ሓላፍነት እዩ እዚ ዕማም ኩሉ ኣባል ጽምዶ በብወገኑ ንግዳያት ጥሜት ኮይኖም ዘለዉ ተፈናቐልቲ ተጋሩ ንምሕጋዝ ክግበር ንጽውዖ ዘለና ኮንሰርት ክውን ንምግባር ከይተሓለልኩም ክትሰርሑ ንላቦ ንሕና ብወገንና እንገብሮ ክህሉ እዩ ነታ ዘይትድገም ህይወት ነድሐን ኣብ ርእሲ ድማ ዝኸበር ብዝኾነ እዛ ናይ ኣወል መልእኽቲ እኳ ጉጅለ ሕግዝ ንዝደሊ ኣብ ቀረባ ግዜ ኣካውንት ከፊትና ክንሕብረኩም ኢና ህይወትን ምድሓን እጃምና ነበርክት ነዚ ሕማቕ እዋን ኢድኒኢድ ተተሓሒዝና ንስገሮ ዝሓለፈ ጌጋ ብናይ ሎም ጻዕሪ ንደብሶ ዓወት ንጽምዶ ዓወት ንሓፋሽ ሕጂ ከም ንሪኦ ዘለና ኣወል መቸም ተራ ገጽ ናይ ጽምዶ ከም ምዃኑ መጠን ነቲ ኩነታት ኣብ ትግራይ ዘሎ ከም ኣጀንዳ ከልዕሎን ብዛዕባኡ ዘለዎ መረዳእታ ክህብ ርዱእ ኮይኑ የስ እንተረኺብና ክንሕግዝ ንኽእል ኢና ግን ኣብ ጉዳይ ናይ ትግራይ ክኸውን ከሎ ዩ ጀስት ኣነ ብዙሕ ክዛረብ ኣይትሰምዑንን ኢኹም ህዝቢ ትግራይ ወይ እውን ኣብ ትግራይ ዘሎ ፀገም መፍትሒ ክርከቦ ወይ እውን ሓገዝ ክግበረሉ ስለ ዘይፈቱ ይኮንኩን ኣነ ግን ብሓፈሻ ኤርትራ ብዙሕ እዮ ገዛ ኣለና we really have ናትና እዮ ገዛ ኣለና ወላ እውን ኣብ ትግራይ እንተኮይኑ ተጋሩ ጠሚዮም ክህሉ ክእሉ እዮም ብዓብዩ ኤርትራውያን ኣብኡ ዝገብርዎ ዘሎ ወይ ብሽመ ኤርትራውያን ኣትሊስት ዝስምዕዎ حواتنا لما عندي كنت نعطي 4 مليون نزيصات حجزهم هذا قاعد كم ده ادم يزور زي كويس لما عندي كل سب كابوص فيش خناله رغبني انا حواتي يزوم جوغانو بتعمي دسينا الارتراويان حواتنا ازي زحلفنا البوتاي ازي لوز بوتا ازي باكار مصيب كنت نعطي 4 مليون لما عندي حجزهم له تري ولا لو كنت ماكينه اذا مصيب لوز بوتا ارتراويان حواتنا حجزهم له دمصنا تسمعوا عمل على نزيصات صوت الله لهم
فاميلاس بتعبينا أنا مسجد ومعتي بتعبينا سيدي تشانكي عيل حابني عيل فتير عيل هجي كم تريوم دلهم إيرتراويان أحواتنا حجزومنا يبللو زعجي إيرتراويان بشم إيرتراويان زقبر حجز أتوم زحجزكم نتزلكم نتزهبكم ويتكالكم كمرق يزدلي نستسقى مسب محجاز كل جزء سناي نجاريو أنا نتمحجاز بوليتيكا أجندة ويون بوليتيكا علامة كتكملوا يبلكان نسناي قبرك تحجز دلي خاص صبق لعلو كل ما إيرتراو خينكا كم إيرتراو تحجز تلا خادمة سناي so إذا قداي نتقرأي تحجزوا من يوم حجزهم details I don't know من يوم تم حجزتي من يوم تم وحبتي زفلت كوي بالليل سلازم زعبهم in details أتيك زارب هيدا لنا تم زحجزوا أملاخ يتكالكم at the same time إيرتراويان أبتقرأي ويونا بيتوبيا زلو معسكرا زلو تمسس على دركي بقالة قال دما كاوز برتع دركون أقاتي مهم كم زلو زقلت فيديو تاتوني واتسالو سلازي نزوم سبات زياتهم أم حجاز I don't know for whatever reason هذا جزيت أم حجاز بعلون كل ترندين دزخون تم تجارو activists زقبرو وزلو تعرف نتيجة أجمع نتقرأي نمقلح respect تبغيو الميديا زلو سب تم تيك توكرات بفلاي زقبرو وموعوعنا تسأجم respect هو هذا زقباي نستشجرنا محجاز زقبر سناي تجبار أنا يدقفيه ترى أنتايو كمير تراوي زحجاز دي زي بالناقة ناقة نعتاتهم زحجازكم هيكسركمني ما نمسك حجز خليه سلام تاجنا حدا جزء نحوق قريفو ندخلك حجز جوي إيرتراول لجن it always bothers me مالت أتحوقها على التلفزيون كما تسأل زي كل وين بتيك توك زربالو سلا زي كل دي ويس أنا كنا تيجم جام إيرتراويان كحجزوا مخالجن بيناي من قد كن حجزوا مع بزبل كن رأس سلا زي كألنا نعبنت إيرتراويان كم حجزوا تفليت تدمت زلهم نعم نسخاتكم نعتكم مدام تاخذ قبروا لي تقولوا كم مسألة وني سمع له درا تجيب أول شيء تستشعرش بأز حدث سلام عندك بقى دخم لنا خليها عند تمسيا بيزا خاتم أنا سي آلافات تنقرب بس نقريم بتجزم حاتي معي أنا ما من نقدر حجزن سي اللي كأوجن حجزني لها حرب على الجزائر قرت علي من خير من نقري اللي نجزا ترحي عند ولا حسني أخو تخيل إيرترا عدوها هو عدوها لا يجزاي كأقول تخيلكم ولا كان حواتي أمور النفط معسكر نم معسكر يديمني هو معسكر بس جزء له بس لما معسكر ونخد بس حياة قالك ناس ميدا ياخذ لهم هو بقى من نقري ما كم زيادة رباون على السوشيال ميديا كزروارية you can say whatever you want you never know تي زربان إيرتراي كون عندنا يقولوا الزبل على تجمعات بزحلو أب سكرين دوت وسبعات كلها تي زبز حير تراويان نخي حجزوا زقددوا له وين دحر حرز بلولو مخنيات له إذن ود زنيو مخنياته لما أنت حجز اللخا أتتقبر حجز كان عبي بتسح بزت أمام من قد دقق جبر يخلد ونزبل عرسي سلزابوتات ذكر آخر نت بتاعت سلزلو ستيل تي زقبر حجزاتون إيرتراي بزحكوا جبروا مخالو رجز أني أبو جن ستيل تتقبر حجز نابتس جبوا بوتا بخميك بتسح خلقن ملسك تركب الله زي ذيك عالت قدل كوينيس معنا كابوكاتيلنا حنت من البات زيانة زكونتات تمتنك تكون تخليها زياسكة بوغنا يا بزغربا معلتات مسكبور بريزيدنتي كرخب عد الرخيبة نيرة افتحت صار اعلان نزانا يقل سبات حطو وصاب بيللو بفخرا ود بشاشا سقفتا زحدرو سبات اللو بمغنيات حدش عمد كمزا عينت سقفتا ومسبات بحفش دمان حزب إيرترا انتاي ملأخت لك كبور بريزيدنت إليو تملسو حد صار يا نيرة حزب إيرترا قسن بلو قسن اتن فيدلات سلستين ملأختن عميقي عبيت عزبتي لعل بقعت زحمرتو سلايا وحبريتان ودعوت انتان زم بقسي قزيف ملأختي لك كنت زي كنتيتو تخلينو التحمشة شقوبية ودبشاشاون بحزب إثيوبيا تراي زي كونه بكل حزبتات الزوبات فنفينو ارتفشال كنتيتو تمنتلو او ودكاتي ركب سلازي انتم ودبشاشانا بإيرترا كينات كي خفت سقات زلكم كبور بريزيدنت هاجري قسن إلكم الله قال بقالا إذا أمالي يجريات الله إلكم الله حزب إيرترا قسن إلكا بالإختحلف الليل نلو كم زلاتا تقبلوا رؤوس حدش عمت نبلا حزب إيرتران ملا قربا بالتنان ملا علمن عوت كم تري وزل لهم كسان زبل تبوك عليو تبوك بسراتيو كم كاب مورال حليفو
ዘቕስነና መድረኽ ይፈጠር ምክንያቱ በጎን ኤርትራ ክሳብ ሕጂ ተፈተናታት ናብ ኤርትራ ዘቕስን ኩነታት ብዙሕ እናሃለወ ዘይቕስኑ ተንኮለኛታትን ሕማቕ ዝፍሕሩን ጎረባብቲ ስለ ዘለውና ኩሉ ግዜ ሸቐልቀል ክህልዩ የግዳስ ግን ካብ ኤርትራ ቅሰን ተረጋጋእ ዝብል መልእኽቲ ድማ ንህዝቢ ህዝቢ ጽቡቕ ዝኾነ እዩ እንድሕሪ ክንቀስም ኮይና ድማ ዝያዳ ናብቲ ቁጠባዊ ግስጋሴ ድማ 2026 ድራእቲ ያላ ፍጥነትና ኣተኩሮና ኩሉ ነገር ካብ ፖለቲካ ወፂኡ ናብ ቁጠባዊ መኣዝን ንቕይረሉ ዓመት ክኾነና እንደሊ ምናልባት ገለገለ ካብ ኤርትራ ዝወፃ ዘለዋ ትሕሶታት ድማ ክንርኢ ሓድሽ ዓመት ቅንያት ሓድሽ ዓመት ኣብ ኤርትራ እውን ገለገለ ቪድዮታት ዝወፅር እየ ኣለኹ ከመይ መፅሒ ዓዲ ብጣዕሚ ልክዕ ከምቲ ዘበን ጤልያን ስንሕናስ ማለት ዘበን ጤልያን ዘይኮነ ሰኪብና ኢና ንቐቁሩብቲ ንኣሱ ከለና እዚ ኩሉ ተሸላሊሙ ሕጂ ሲ ከምኡ ኮይኑ ረኺበዮ ብጣዕሚ ፅቡቕ ደስ ይብለካ ብዘይመጠን ማሕማሕ ኢላ ኣስመራ በቃ ደስ ይብለካ ብጣዕሚ ዓመት መሓላልፈት የለ በጃኹም ልደት ኣብዚ ኣፅብ እብሎ ዝበለፀ ፍሉይ ትዝክሮ ኣጋጣሚ እንተሎ أبي السمرة. أبزاز حلفة دوا. أبزاز حلفة عامل. أبزاز حلفة سكر مكان ما كيش عيني أنا ولا نفسي. كشان يسمع حموشتن فناو تصبوا بتاعي. كشان يسمع شديش أنا مقبل نركب جلنا تعمل تصبوا كذا كذا. يا رجونا حد شعب كده محل الإسرائيل من اختين تلو. يوهنا من الإسرائيل كويكي. شيء يوهنا نملا حزب يترا أو وشتن نبدأ. كنا تويزم يلوم غير مزلو عزيب تعم تسبن تي حضرة سبناو بتشوفوا قبلو زدغوا فيه مالتي كل يوم حش عم تدغوا مالنا سعي تسفاز الوا نزع ስለዚ ከም ዝሪእዎ ዘለኹም እቶም ከምዚ ዓይነት ቪድዮታት ዝገብሩልና ካብ ጎደናታት ናይ ኤርትራ ኣነ እኳ ነቶም ቪድዮ ዝሰርሓ ብኤርትራ ብዙሕ ኮለል ካብ ትብሉ ሓደ ግዜ ቅልል ዝበለ ህዝቢ ኤርትራ ዝናፍቆ ኣብ ደገ ዘሎ ህዝቢ ኤርትራ ዝናፍቆ ነገር እንተሎ ከምቲ ኣነ ዝናፍቆ ህዝብና ክሕጎስ ከሎ ኣብ ጎደናታት ክዘውር ከሎ ንሱ ዝናፍቅት ህዝቢ ምክንያቱ ኣብ ደገ ዘሎ ኤርትራ ዝበዝሐ ፅቡቕ ናይቲ ህዝቢ ኣብ ኤርትራ ዘሎ ስለዚ ምነ ንዑ ዘንፀባርቕ ነገር እንድሕር ጌርኩም ከም ሓደ ዓብ ነገር ዝገበርኩም እዩ ብዙሕ ግዜ ነገራት ኣይተካበድዎ ክብል እየ ዝደሊ ብዝኾነ ደጋጊመ ነዚያ መልእኽቲ እዚኣ ኣብፀሓልና ስለ ዝበሉኒ ዘብፅሓ ዘለኹ ዕለት 3 ወርሒ 1 ናይዞም ዓበይቲ ባህራት ስነ ጥበበኛታት ኤርትራውያን ኣብ ጀኔቫ ዝካየድ ኮንሰርት ክትሳተፉ ኣነ እውን ብዝተኻለለ መጠን መብፃዕ እኳ ያቱን ግን ናባ ክሳተፍ ባህግለኒ ናይ ሆፕ ኣብቲ ኩነታት ክሳተፍ ግን ነቶም ካልኦት ድማ ብዝተኻለ መንገዲ ነዞም ኩሎም ዓበይቲ ሌጀንድስ ንምኽባር መፂና ኣብቲ ኩነታት ክንሳተፍ ትዕደሙ ኣለኹም ናባኻትኩም ድማ ከመሓላልፈ ይደሊ ቅንያት ናይ ሓድሽ ዓመት ስለ ዘለና ድማ ርሑስ ቅንያት ሓድሽ ዓመት ይግበረልና ንኩላኻትኩም ኣብ ዘለኹሞ ዓመት ኣብ መወዳእታ እያ ትኸይድ ስለዚ 2026 መባልዕትና ይግበራ ዓመትን ሓጎስን ዓመት ሰላምን ሓጎስን ቅሳነትን ርቃትን ብልፅግናን ግስጋስን ክትኮነና ይምነ እናበልኩ ብዝያደ ርፍቕ ገትፈኩም